أنجيها نفسي يا مقدس كاتسجد الله هاليلويا أنجيها نفسي تمسكنك الله هاليلويا أنجيها نفسي لعل تبلك الله هاليلويا أملاخ سلزخونك أملاخ سلزخونك ملاخي سلزخونك جزائي سلزخونك كت مسجان سلزقباك مسجانا سجدت أملخه كله كتوسد بقع سلزخونك نمسكنك الله هاليلويا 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 ندلك كان هاليلويا منفس قدوس بارك لنا منفس قدوس هاليلويا هاليلويا قلبت زخون كامل منفس قدوس مسكنك thank you Jesus هاليلويا yes كما خازب لا عتراي ايكراني هاليلويا يلني كما هاليلويا املاح كما خايلن هاليلويا كم امالختي لكن سبلك هاليلويا امالختي املاحك هاليلويا هاليلويا نعم جمريا نودات الاملاح الفان اوميغان هاليلويا قداماي دحراي لؤول እግዚአብሔር هاليلويا لؤول እግዚአብሔር نمسكنك هلنا هاليلويا لؤول يهانس خامونا مسكنك هلنا عبي خامونا مسكنك هلنا بعل ملء محرتي خامونا مسكنك هلنا بعل ملء سهلي خامونا مسكنك هلنا هاليلويا نخورا دنقاي نكاي تطعسي هاليلويا مني مخمخ مني مخمخ مني مخمخ زحلي هاليلويا كوزاي دلهم ستاكسي علاش لما يساتو كادلك النقارة باي ماتن سمن لواركو فطرتي تعذبن يالانتما يتنبرك قلبت هنا قوم بدكا وقوني هاليلويا كوزاي دلم ستاكسي ملاش لما يساتو كادرك النقارة باي متن سمن لواركو فترتي تعذبن يا لانتما يتنبركم قلبت هنا قوم بدكم وكوني كوزاي دلم ستاكسي ملاسي وزنتا كادرك النقارة باي متن لماركو فترتي تعبن يا لانتما يتنبركوني قلبت هنا قوم هاليلويا قلبت زخون كاني أبقوني دوز بالكا منفس قدوس هاليلويا تمسكن هاليلويا أبي محل خنيرة أبي محل خنيرة هاليلويا دكافي هاليلويا كدكم برتعي هاليلويا يسوس هاليلويا كوزاي دلهم ستاكزين ملاش ما يساتو كادرك اللي نقارا باي متن سمن لباركو فترة يتعذبن يا لانتما يتنبركونني قلبت هنا قوم بدكما قوني هاليلويا
نحنا سق تبلنا حواتي أمان كوروبيتي مزمر لون أملاخ أعواف يمسكنو فطرتي بارخو هاليلويا كمنا إيرابي جبران هاليلويا أبوريخ بوتايون كمل هالسني هاليلويا أبوريخ تتمل هالسن اسم كاي بارخ أجاري كمنا إيراب زجبر كاين اسم كاي بارخ نزي كبور زخنا حرع عج أمريت من قدي كبرت كون من قدي زرع خاني سم كاي بارخ زيابي رابو نسخة عب أملاخيها بحكي جوز أيكوننا نحنا تحجزنا خلنا سق نبل ملس زين هبكا جوزات أيكوننا هاليلويا وعلت كاذب زحلنا محرت كاذب زحلنا فقر خاذب زحلنا يسوس تبارك الله منفس قدوس هاليلويا بحق بزبوت الله هاليلويا بحق مسانا يزلو هاليلويا رقت أني أي هاليلويا ندخمات كبر تعب زلو مسانا نزحامة مخفو ساب زلو مسانا ندحريت نستملسو حيل خباب زلو مسانا هاليلويا حنك اللي تيكمل ساب زلو هاليلويا يا باتي منفس هاليلويا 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 اسكي حلف تنكف هزبخا تنكف منفس قدوس تنكفو نفسه كف خبز دولو سبيت تنكف بمنفس قدوس هاليلويا هاليلويا تنكفنا ندلي كاينا كل جزي هاليلويا تنكف حلف هاليلويا هاليلويا تقطعنا هاليلويا حلف منفس قدوس فوس زنن هاليلويا حيلي نزل ليو حيلي هاليلويا فوسي نزل ليو فوسي هاليلويا thank you منفس قدوس thank you منفس قدوس هاليلويا حلف أبزبوطة هاليلويا حلف هاليلويا تنكف حلف هاليلويا هزبخا تنكف هزبخا فوس هزبخا أبرتع هاليلويا او يسوس هاليلويا هاليلويا أتأمن أملاخ هاليلويا أتأمن أملاخ أتأمن أملاخ thank you يسوس هاليلويا تنكفنا بو هاليلويا يس كأوزاي دلهم ستاكزني ملاشي مالزتا كالا دركلني كارا بايمتن سمن الباركو فترتي استعذبن ያላንተማ يتنبركني هو سماي مدري ترى هاليلويا كله يسمع እግዚአብሔር ተዘይረድ አናቤ መሐለና አቤ መሐለኹ ነይረ እስኻ ስለዘለኻ አነለኹ ሃሌሉያ አቦ ምሳይ ስለዘለው ይዘለኹ ሃሌሉያ አቤ መሐለኹ ነይረ بحق እግዚአብሔር ረድኤትና ተዘይኮይና አቤ መሐለና ኩላትና እንፈልጣይና ርእስና
نفلت عينا بمتاي بين حالفنا هاليلويا نجر كنت تتصوعنا أمونيو تتصوعك يتصوعك أملاخ أمونيو هاليلويا أوتيو أمن قد يقدفنيو أي رحن أي تنتنن أدك وانت قدفتنا تزتقبو ولده نسو قنا يقدفك كانيو نسو قنا يرحرحك كانيو سلاخا قد اللو سلاخي قد اللو هاليلويا تتامن على تتامن على تتامن على تتامن على تتامن على بوجب وسط تتامن على بمتر بدا تتامن على ببشتا تتامن على متر بدا تتامن على تتامن على تتامن على تتامن على نسبكوا تأمنوا سبكوا تأمنوا نسب أمينكا كوا تخيد እግዚአብሔር ግዳ ከመይ እግዚአብሔር ግዳ ከመይ ዘእመን ሃሌሉያ ጭራስ ዘይጠፋናስ በመሕረቱ ኢና ሃሌሉያ ኢየሱስ በማዕበል ውስጥ እመን ሃሌሉያ በምድረ በዳ መስና ሐለፍ እሙንዩ በሕማም መስና ሐለፍ እሙንዩ በተስፋ መቁራጽ መስና ሐለፍ እሙንዩ ኣብ ኩሉ እሙን أب كل أمون أب كل أمون هاليلويا تتامن على تتامن على تتامن على تتامن على تتامن على تتامن على أوه هاليلويا سابي هالو أي هالو سؤمني بين خات ترف كون السؤمني أرك زابير كم سبا يكونن تزبالو زيت ألم كيدانو زذكر هاليلويا ناي كيدان أملخ أمون أملخ هاليلويا إذن زفت أرس هيسمع عنده عيني زفت أرس هيرئي عنده أف زفت أرس هيزارب عنده بركت انبار يسمع يرئي يملس يزاربنا كمعدنا زيدكم كله جزي هاليلويا كمعدني زيدكم كمعدني زيدك كله كزي يزاربني كله كزي يبرتعني كله كزي يتنسأني تيز معدني أملاخي وارغو سمو العلا بلو زيدك كمعدني زيدك كله كزي يتزاربني كله كزي يبرتحني أمالختي هزابا يزاربوني كونت يومي لوم قال أملاخنا قند سمع زملس زرئي زحجز ززارب زمعد زبرتع زتنسئ هاليلويا
تمعدني زيدك لوكسي يزاربني تزاربنا يسوس بمنفسك غيرك تزاربنا هاليلويا كم تزدلينا غيرك هاليلويا تنكفنا تنكف حلف هاليلويا بز ماخل ابز غباي هاليلويا تزارب هاليلويا ابو هاليلويا سمو لعبلو او يسوس كل غيزي تمحدني هاليلويا زي تدكم زي تربرب تسفى زي تقرص قبل علي هاليلويا زين عكاني هاليلويا كبيد موداقي العلك هاليلويا كمو كبور قاشها أخبير كاني تخناخين كاني تتأنكي كالي هاليلويا كمعالتينا معالتي كمعالتينا معالتي تساقرني تساليني تمعدني thank you هاليلويا أرى تمسكن أرى مسكنك كالله أبو هاليلويا أبارخك كالله هاليلويا نتزجبر كالله كوك على تزيب الله مسكنك كالله نتزو على كالله سناي نتسناي كاكو خمل صوت زي كالكو تمسكن بلك كالله حان تيزور ملسلو وريت هايز ملسلو مسكنا يو هاليلويا وريت هاي نعها مسكنا يو هاليلويا أخبرك كالله أمسكنك كالله سجدت أمله نعها نبين خابل الله هاليلويا هاليلويا سلازق باكا مسكنا يكتوسد بقعها أمله يكتوسد بقعها يس بمعبل زحلف كاني هاليلويا متربدا زحلف كاني هاليلويا بحو حليفة أهم مخنن هاليلويا بمايات حليفة أيت حالونن هاليلويا هاليلويا مانا قبل علي داورتك اندا مكبك كاب كوحي ما ينداستخا هاليلويا كحلف زي كاللي تتات إذا ساي كالني زبالكو بق أخيلني زبالكو نسخاكن كتل علني نبسي ريعتك أنا مسكري قويتا هاليلويا أنا مسكري نبسي كاموت ردي خايا هاليلويا أوتي خاني كابتي رق تبري أوتي خاني هاليلويا أقاري كيندل هتا هاليلويا او يسوس انه دوي لي مسكنك كم عتاو تخاني بالي كاني هاليلويا بالي هنا يا امين بالي هنا يبقى كابت زي كال زمسل كابت زي حلف تمثل كنا انه لنا دويلنا سمو نصوع يسوس thank you نوتاين مصاين زبارخك بسلام زسنيخ املاخ سمك يبارخ هاليلويا انت يكبلك هاليلويا كويتا تمسكن يسوس هاليلويا تبارخ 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 تمسكن سناي كابزي حلي دحان كابزي حلي سلام كابزي حلي انه دوي لي مسكنك كويتا انجيها نفسي مقدس كاتسجد الله هاليلويا اتازرح كالا اتاز محركيا تاتفقرت هوتي تاتفتوت نفسي تمسكن يسوس تمسكن يسوس هاليلويا منفس قدوس هاليلويا thank you تمسكن هاليلويا بخلو سلازبصحك لنا مسكنك لنا
سلازي فوسكانا نمسكنك كلنا سلازي ردأخانا نمسكنك كلنا تسفانا سلازي حدث كاينا مسكنك كلنا حنك ليتنا سلازي تفتحنا مسكنك كلنا أبز بوتا فوسي سلا نركب زغبر كانا نمسكنك كلنا نو نلومي معلتي أبي هوتنا حداش عدل وسيكا كان من لا سرقسنا غنفتش سلازي غبر كانا مسكنك كلنا thank you نايم حداس معلتي سلازي غبر كانا مسكنك كلنا هاليلويا كيدانو انديو زكيرو كابس ماياتان كولكيلو سيدك السيد تغس ملاوي يخبر سمو مخبري يخبر سمو كيدانو انديو زكيرو كاب سمايات نعيان كل كيلو زي دقس زي تاخس حلاوي يخبر سمو مخبري يخبر سمو دلاي طبقه يخبر سمو هاليلويا دلاي سناي هاليلويا دحنا يزفتو فوسا يزفتو يخبر سمو هاليلويا كيدانو انديو زكيرو كابس ماياتان كل كيلو سيدكس زي تاخز حلاوي يخبر سمو مخبري يخبر سمو حدلو دحن كاددلي دحن كازفتو يسوس وحال نازريت او يسوس تمسكن اتا زخبر كان اسم كاي بارك هاليلويا اتا دق عدم نقدسان كون زرد اخاني تمسكن هاليلويا زي تتنقل يكونن زي تدقم يكونن موارت زي تقبر يكونن سيطان زي فتن يكونن حلاوينا قنا يتاخسني كيدان زلو حلاو لنا كيدانو زي رسع كل جزء عينتونا ونازن قلقلا ازنو ناب بخياتنا ازنو ناب تصولوتنا كل جزء يسوس هاليلويا كحلل كل خطبرت عني هاليلويا كدخمن نخلو تحيال جقنات بلني ጭራሽ ሃሌሉያ ሰላም ምሕረትካዩ ሃሌሉያ ሰላም ምሕረትካዩ እቲ ኣብ ልዕሊ ሓጢአት ክረግጽ ደው ክብል ዝገበረኒ ኣብ ልዕሊ ፍርዲ ዘመግሕ ምሕረትካ Thank you Jesus. سلازا معلت زي أمسكنك الله هاليلويا. سلازا معلت زي. إنه تاجزابير زجبرا معلتي لومي أمو. تايب الكلام له هاليلويا. بعد ما نحكوس دست ما يبلنا. بح ندابلنا. بزا معلت زي عندها تحكوسنا. سم كان خبروا لنا. أبزي جوبا هياوان هاليلويا. أبزي محبر هياوان هاليلويا. سم كان ننقصو لنا سم كان العلو لنا عبي نبلك لنا نقص نبلك لنا هاليلويا እግዚአብሔር ይመስገን ስለ ምድርና ነመስግነክ ለና እግዚአብሔር አምላኬ ስለ ተሐዲግና ያድመጸና ምድርና መስግነክ ለና በሐቂ أنا كم نعي እኳ ብዙሕ ተዘይ ተረዳእኒ ነገር ግን ንስኻ ትኽእል ኢኻ ሞ ጎይታ ንስኻ ትኽእል ኢኻ በቃ
ኣብቲ ዘይከኣል ትኽእል ኢኻ ነቲ ዘየለ ነገር ናብ ዘሎ ትጽውዕ ንስኻ ኢኻ ኦ ኢየሱስ ሰላም ስለ ዝኾነ ምድረ ይመስግነካ ኣለኹ ገና ከይኮነ ከሎ ይእመን ኣለኹ ሰላም ስለ ዝኾነ መስግነካ ኣለኹ ዕረፍቲ ስለ ዝኾነ ይመስግነካ ኣለኹ በሓቂ ንዓይ ጭንቂ ንኣእምሮ ጭንቂ እዩ ናይ ምድርና ነገር ግን እስኻ ኪዳንካ እንዲኻ ሞ ትዝክር ኢድካ እንዲኻ ሞ በቃ ኢድካ ፈዋሲት እንዲያሞ ንምሕረት ኢድካ ሓጻር ኣይኮነትን ንፈውሲ ኢድካ ሓጻር ኣይኮነትን يعرفو نهزبنا يعرفو سدت وقع ورا وقع تميت مكرا كرتت يقارت يعرف فك يعرف تهزبي هاليلويا يعرف تزرق دسمع كواد حانت زي كونه اتي نسمعون اتي نريون قنا كريستيان بأمنة صادق بأمنة يزنبري الكانا يخامو بأمنة دحنا ناي مدرنا نرئ لنا بأمنة سلام ناي مدرنا نرئ لنا بأمنة سلام نبلا لنا بأمنة هاليلويا يس كابت ألمات كابتي مكرا وطعيونة هزبسي هاليلويا هاليلويا قويتاين أملاخين هاليلويا እግዚአብሔር አምላክ ሃሌሉያ برقت أبوتات تاديتات بديلهم خيم نحنا دم أبكندهم حرتنا حتى تعلنا بدلنا كاينا نأمن جن علنا هاليلويا نسخة موت أمن انديخا تلمن انديخا نحدا انديخا مو نسخة فتحتها وط نحدا ختبل تنحفو ترد انديخا مو سخة ترحلح انديخا مو محار انديخا مو نتام ترجع أنا عخان حلفنا نبكى لنا بكى فوصة فوصه بكى كمتي أبتي حمام ماي زمن كن باي هاليلويا إلسا فوسي نتمنج إذا فوصه هاليلويا كم قدما بكى منج فوصنا مدرنا نجر نتمنج إذا خونا نجر نعنا زي رد أنا دين فلتو نسخة كنت فلتو إخا فوصه هيوت يخون هاليلويا برهان يخون هاليلويا سلام يخون أبزينا مودعتا زمن أمدرنا ريفايفال يخون أبزينا مودعتا زمن نعراب تورس مدرنا بونجل من نهارا وانجل تخون هاليلويا تمسكن هاليلويا هاليلويا كاب قد قالوا مدما نافسهم هاليلويا أنا قفو خاب قد قالوا قال كالي إك خاب قد قالوا أنا قفو نزبنا قال كالي إك برهان كاوت على هاليلويا هاليلويا thank you نوجد ما እግዚአብሔር ይመስገን ምስኪዝ ያን ከይድ መንቲ ስለ ውሉድና ድማ እግዚአብሔር ይመስገን በሐቂ ማለትና ሆይኑ ሃይማኖት አይኮናን ስርዓት አይኮናን ነገብር ደለና እግዚአብሔር ይመስገን ግናትካ ሕጊ ንፍጽማለና በቃ ነቲ ክንገብሮ ዝግባአና ነቲ ኣብ ልዕሊ ደቅና ኣብ እግርኻ ካብ ምድር ባይ ሓሊፍና ወልሓንቲ ንኽእሎ ነገር የለን በሐቂ ዓሊና ሓሊና ኣይንሕልዎም ኒና ንስኻ ኢኻ ትሕልዎም እቶም በሓደራ ዝሃብካና ውሉድ ተመሊሰ ንዓኻ ህበካ ኣለኹ እግዚአብሔር ኣምላኸ ውሉደይ ንዓኻ ሕሊፈ ህበካ ኣለኹ برهان يخون اللهم هاليلويا اتقال كاي برهالهم هاليلويا مستيراب قال كارلو يغلص اللهم هاليلويا مستوعال طبب هاليلويا اب تخون هاليلويا امرهم يبارخ اتي باتل زون سيمو እግዚአብሔር አምላክ ጸላእኺ ቀደመና نحنا قد نقدم علينا هاليلويا نتي امرهم تقاطاطرو حليفنا نبكالنا أمرهم فقادهم كله نسخات وقاطعوا هاليلويا بجيتا بيسوع كريستوس أبقال كذا لهم توكلتي يعمق هاليلويا بقى ملؤ بملؤ أبا خيو كله
نحنا زي نفلتو بزح تصور اللوم نحنا زي تفلتو بزح بردنا اللوم هاليلويا كنا نسخا موت فلت انديخا نسخا موت خيل انديخا نخنتو دليني ايبل كانان نخنتو اي تصوع خانان برقت اللو وبك اللو ربحة اللو مئت خعبت مزدت نايزل العالم هوتي الكانيخا بقى እግዚአብሔር አቦ ንኸንቱ አይጸዋዕ ኻናን ውሉድና ብላሽ ክሆን አይጸዋዕ ኻናን ሃሌሉያ ውሉድና ክጻሙ ኢኻ ጸዊዕ ኻና ንጀነሬሽን ክንኮይና ጸዊዕ ኻና ሃሌሉያ ወለዶና ክባረኺ ኢኻ ጸዊዕ ኻና ሃሌሉያ ከምቲ ምሕረትካ ንሽሕ ወለዶ ዝነብር ሃሌሉያ ከምኡ ምሕረትካ ኣብ ውሉደይ ይሰጋገር ኣብ ውሉደይ ሃሌሉያ هاليلويا أنا نسم كاسلة تصوعكم أو دك يبارخو أنا سلة زفلتكو هادك يبارخو هاليلويا يفلتوها يمرمروها هاليلويا ننم عالتو قص كاخدليو هاليلويا كي تنقم كي تأبم هاليلويا كابتي هاليلويا كابتي قمعت ستلا على هاليلويا أرعت زبلة قبل علي أمين كوك ينكرروا هاليلويا أرعت دبلة يسبر أرعت دبلة يسبر أرعت زبلة قرينو زقرونو ما أرعت هاليلويا نحات أرعت ناي جنكت أرعت ناي سلام مسان أرعت هاليلويا ناي نمسا متحت أرعت هاليلويا صبر الله يسبر بلا الله خبدك يسبر هاليلويا كاب نفسه كف دقنا يسبر هاليلويا نفسهم أمدر بدا كي تحللوا هاليلويا أبتزريهم إلى ما يكريوا هاليلويا نعو زريا عين تختبوا متقليها لخو أبزريا ما يم كي حللوا هاليلويا اتقليها لخو بقى كفو زخونا من المماد كفو زخونا كابها زي كونا كفو زخونا من الممار كاب أمي يلقس الله هاليلويا بشم يسوع كريستوس وايراتو يكبتاتو خلقه in the name of Jesus addiction كاب دكنا addiction نشتى يكون عبي يكون addiction بجيتا بيسوع كريستوس زملهم سقط أرم زبالة يودق بلا الله يودق هاليلويا كاب تسبح السلع عليه كاب تكب السلع عليه هاليلويا تتقاملهم سرحلهم هاليلويا أبزي مدرزي هاليلويا أبزي مدرزي كجزء هاليلويا أبزي مدرزي بحيل خجزء هاليلويا أبزي مدرزي بحيل خوات هاليلويا يسوس بجيتا بيسوس كريستوس نايدك أي نجر مالتي كوينو هاليلويا مالتي كوينو هاليلويا بجيتا بيسوس كريستوس نفرحو بزح كل يخلو جنا نتعدق زفرحو أي ورسوني هاليلويا كافت زفرحو يبالو هايلو قال أملاخ هاليلويا بالها نخفت نفرحو ندقنا هاليلويا اتنفرحو زي كونس اتنأمنا يورسهم هاليلويا اتكاب أفناز وتقال امنتي يورسهم هاليلويا نسو يسرح أبي وتهم هاليلويا ريبا كانتورا هاليلويا يوطو يفريو لالو هاليلويا فريهم دمانا باريو مئتاهم يبارخ موطعهم يبارخ أمرور بروخات أب عدي بروخات أب كتما بروخات أب كل بروخات سترو أمز إزازات هاليلويا متصدقي ولا حنت حفرت زي بلهم بروخات يخونو هاليلويا مللاي زخلو نتي كبر كابت حصور زفلاليو بروخات ولد يخونو هاليلويا يا بدك أنا تتقم بدك أنا أسرح هاليلويا بخلو نجارك تبارخهم تسلي الله زرع يوم زبالة يفتوهم يوطو أي كلكلو يخيدو زعمرت كم مصفحة كم منوحة نعوم تخون هاليلويا
ሃሌሉያ رأسهم تقاط أصروا هاليلويا فرمان فسفروا بروخات يخونوا هاليلويا هاليلويا سلت زنبرنا كيسي سمكان بارخو لنا እግዚአብሔር አምላኬ በሁሉ ነገር ስምካ ጸብቅና ንውድሰው ለና ስለት ዝሃብ ካና ጊዜን አጋጣሚ ጎይታን ባርኸካለና አባኻ አጋጣሚ የለን በቃ እዛ ማዓልት እዚኣ ተመዲባ ነይራ አባኻሞ ነዚ ስለዚ መደብካና ነመስግነካለና ዝተረፈ ጊዜና ንስኻ ተጠቀመሉ ንስኻ ክበረሉ በሁሉ ንገብሮ ዘበለ ንስኻ ክበር አሜን ኢየሱስ ክርስቶስ ጎይታዬ እግዚአብሔር ይመስገን አብ እግዚአብሔር ዝወከል ትጽቢቱኻ አብ እግዚአብሔር ዝገብር ሰብ ብፁዕ ሃሌሉያ አብ እግዚአብሔር ዝወከል ትጽቢቱኻ አብ እግዚአብሔር ዝገብር ሰብ ብፁዕ ሃሌሉያ ንሱ አይሓፍርኒ ኢሉ እግዚአብሔር ይመስገን ንሱ ከምታ አብ ጥቃማይ ተተኽለት ሱራኻ አብርባ አቢሉ ዘስፍሕ ቆም ይኹን ወዓንተ መፀ አይትፈርህን ቆጽላኻ አለሚዑ ይነብር بعمد درقي አይተነክርን ካም ፍራይውን አይተቋርጽን ሃሌሉያ እግዚአብሔር ረቦ በዚህ ዘበን ዝሆነ ብዝመጽ ብዘለና ሆነ ብደቅና በሁሉ አባኻን ወከል ስለዚህ ተሕፍረና ድማነ መስግነካለና ሃሌሉያ ተመስገን መንፈስ ቅዱስ ተመስገን መንፈስ ቅዱስ ለሙን ገጽካ ክንርኢ እግዚአብሔር አቦይልና ክንጽውዕ ንዓኻ ከነመስግን እግዚአብሔር ምስጢሩ እተሓንሳእና ሓዋርን ዝፈሰሰ ደምካ ይሞተ መስገን ኣብ ቅድሜኻ ክንኣቱ ትብዓት ዝሃበና ደምካ ይሞተ መስገን ምሕረትካን ፍቕርኻን ይሞተ መስገን ኣቦ ሃሌሉያ መንፈስ ቅዱስ ሽምካ ይባረኽ ከምዚ ህላውነትካ ማእኸልና ዘሎ ከምኡ ድማ ኣብ ህይወትና ኩሉ ሳዕ ክገዝእ ህላውነትካ ክጎልብበና እግዚአብሔር ኣቦ ንደልለና بشم يسوس فرمتان كنفر እግዚአብሔር አቦ ሃሌሉያ ፍሬኹም ክትፈሪው ፍሬኹም ድማ ነባርኽ ኸውን ነዚ መደብኩኹም ከም ዝበለቃልካ እግዚአብሔር ኣብዚ መደብ እዚ ክነኣቱ እግዚአብሔር ሃሌሉያ ህላውነትካ ንህይወትና ክጎልብቦ ደልለኹ ህላውነትካ እግዚአብሔር ሃሌሉያ ንደልለና እቲ ልዕሊ ማንም ዝኾነ እቲ ምንጭ ሰላምና ዝኾነ ምንጭ ሓጎስና ዝኾነ ምንጭ ጽቡቕ ፍሬና ዝኾነ ህላውነትካ እግዚአብሔር ናይ ህይወትና ደስታ እግዚአብሔር ናይ ህይወትና መቐረት እግዚአብሔር ሃሌሉያ ናይ ህይወት መቐረት እግዚአብሔር አባኻ ይዘሎ ፈልፋል ዓይን ማይ ንስኻ ኢኻ ኣቦ ሃሌሉያ ህላውነትካ ይውረሶና አብራና እግዚአብሔር ክብርኻ መታን ክንርኢ እግዚአብሔር ህላውነትካ የጎልብቦ ኣቦ ንሕና ክንስ ንስኻ ግና ክትዓቢ ይግባእካ እግዚአብሔር أنا غنس نسخة ناخد عب እግዚአብሔር هاليلويا نبرا يزرسع هلاونته يزرسع እግዚአብሔር نبا خازت امت كزادي نبا خازن قعر እግዚአብሔር هلاونتك أبو እንዳበለ ኣብ ቅድማ ጸጥካ ዝቀርብ ኣብ ጸጽባሕ እግዚአብሔር هلاونتك ሎም ጎልብበና ደልለው هلاونتك ሎም እግዚአብሔር ንናፍቕ ኣለና እግዚአብሔር ሃሌሉያ ጽባቄና ይኻ ንስኻ መልክዕና ንስኻ ግርማና ይኻ እግዚአብሔር ሃሌሉያ ኢየሱስ ተረእ ኢየሱስ ተገለጽ ትሕት ክንብል ኣቦ ክንፈርሃካ ኣቦ ንኹሉ ኸነፍቅር እግዚአብሔር እነሆ ጨናና ኽወፅ እግዚአብሔር ማዛ ክርስቶስ ከም ዝበለና ቃልካ እግዚአብሔር ማዛ ኾይና ኸነሽትት እግዚአብሔር ሃሌሉያ ዝቕንጣብ ነገር ክህልዎ ህይወትና እግዚአብሔር ጽልለኹ ዝብላዕ ፍረ ኩልዎ ህይወትና ኣቦ ደልለኹ ሃሌሉያ ኢየሱስ ጣዕምና ህይወት ንስኻ ኢኻ ጣዕምና ህይወት ንስኻ ኢኻ ኣቦ ናይ ነፍሰይ ደሊ أمهلاوك يزرق اللغاني ناي نفسي تلي أمهلاوك يزرق اللغاني هل ونخان تلا كل نجري
نخونتاتي وتري قصو أي كبدنني ونقراتي مسايت اللغا مرهانيتيو نزا نفسي هلو النغا هلو برمساي كل جزي تبرغ يزاب عليا نتدبي هلو برمساي كل جزي تبرغ يزاب عليا نتدبي الونا خانت لو كل نقري يرزعو منفس كام الزمل عنين وخونتاتي وتري قصو أي كبدنني ونقراتي مسايت اللغا مرهانيتيو نزا نفسي هلو النغا هلو برمساي لكل جزي كبر خايكسا قبل لي أنا تدربي هلو برمساي لكل جزي كبر خايكسا قبل لي أنا تدربي هلو النخان تلو كل نقري يرسعو منفس كام الزمل عنين وخونتاتي وتري قصو أي كبدنني ونقراتي مسايت اللغا مرهانيتيو نزا نفسي هلو النخا هلو برمساي كل جزي كبر خايكسا عبد النيانة تنبي هلو برمساي كل جزي كبر خايكسا عبد النيانة تنبي كل نقري يرسعو منفس كام الزمل عنين خونتاتي وترو يقصو أي كبدنني ونقراتي مسايت اللغا مرهانيتيو نزا نفسي هلو النغا هلو برمساي كل جزي كبر غايكسا يا نتدبي هلو برمساي لكل جزي كبر غايزاب يا نتدبي ناي حاوس قابي ومغرب قدميغا ترقوم اللوو نبرا من سما هيوت عميو عرتح تسلالكا الناس قدكون عمان عملكوها هيوت عميون تسلالكا الناس قدكون عمان عملكوها ناي حاوت سقابي ومغرب قدميها ترقوم اللوو نبرا من ساقا هيوت عميون تسلالكا الناس قدكون عمان عملكوها هيوت عميون تسلالكا الناس قدكون عمان عملكوها هيوت عميون تسلالكا الناس قدكون عمان عملكوها هيوت عميون الناس قدكون عمان عملكوها حقوس هلو هللويا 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 هيوت عمي هيوت أطيح نزلات كابويتا سي حاليوت نبراك يتقلالف ملك خيهبو أبدم بخاب شخخا أو علني نفزع عرف اللو ما يهوت أول مرحني ناي نفسي هدآت ناي نفسي
نفسي تلي عمهلاو خاي زلو كله خالي ناي نفسي هدان ناي نفسي تلي عمهلاو خاي زلو كله خالي تحت خنافكا تخليله كله حلفو بحاليوت نبراك يتقلالف ملك غيهو عبدن بخاف شيخخا أو علني نفس عرفلو ما يهوت اون مرحني ناي نفسي هدان ناي نفسي تلي عمه لو كاي زمرو كله كالي ناي نفسي هدان ناي نفسي تلي عمه لو كاي زمرو كله كالي ناي نفسي هدان ناي نفسي تلي عمه لو كاي زمرو كله كالي ناي حوس غابي ومغرب قدميقا ترقوم اللوو نبرا مساقا هيوت عميو تحت الظلالكا الناس سقتكم نعها نملخوها هيوت عميو تحت الظلالكا الناس سقتكم نعها نملخوها ناي حوس غابي ومغرب قدميقا ترقوم اللوو نبرا مساقا هيوت عميو تحت الظلالكا الناس سقتكو نعها نملكوها هيوت عميو نبرا مساقا الناس سقتكو نعها نملكوها هلونا خان تلو كل نقري يرسعو منفس كام الزمل عني نخونتاتي وترو يقزغو اي كبدننيو نقراتي من سايتلغا مدهانيتيو نزا نفسي هلوناها حلوم برمساي كلو جيزي كبر خايقزا أبلع لي أنا تربي حلوم برمساي كلو جيزي كبر خايقزا أبلع لي أنا تربي حلوم برمساي كلو جيزي كبر خايقزا أبلع لي أنا تربي حلوم برمساي كلو جيزي كبر خايقزا بويسا أنا تربي حلوم برمساي كلو جيزي كبر خايقزا أبلعي أنا تربي حلوم برمساي كلو جيزي كبر خايقزا أبلعي يقزا أبيتي يقزا أولو يقزا أمدري يقزا هلاو النسكا هاليلويا كبر خايقزا أبلعي أنا تربي حلوم برمساي كلو جيزي كبر خايقزا أبلعي أنا تربي ناي نفسي هدات ناي نفسي تلي عمه لو كاي زلو كله خالي ناي نفسي هدات ناي نفسي تلي عمه لو كاي زلو كله خالي ناي نفسي هدات ناي نفسي تلي عمه لو كاي زلو كله خالي ناي نفسي هدات ناي نفسي تلي عمه لو كاي زلو كله خالي ناي نفسي هدات ناي نفسي تلي عمه لو كاي زلو كله خالي هاليلويا هاليلويا يسوس هلاونتك يعزز هلاونتك يعزز أبنا أبرانا قويتا بزي بأخا كنتي يغلو እግዚአብሔር
بزي بقى جواي كنان نسخة جنا እግዚአብሔር ሕይወት አለው ወብትናትካ ሃሌሉያ ሕይወት ፈልፋሊ ምንጭካ በሃዩ በብርሃን ከብርሃን እሪ ያለሁ ሳህልኻን ምሕረትካን ወትሩ ይጓዝያኒ ናብዛ ዓርፈሉ ማይ ድማ የውዕላኒ ነብራለሁ ጤሙኒ ያምላኸይ የምስግንክ ባሂሉኒ ነብራለሁ ጤሙኒ ያምላኸይ የምስግንክ ባሂሉኒ ናይ ሕይወት ፈልፋሊ ምንጭካ በሃዩ በብርሃን ከብርሃን እሪ ያለሁ ሳህልኻን ምሕረትካን ወትሩ ይጓዝያኒ ኣብዛ ዓርፈሉ ማይ ድማ የውዕላኒ ነብራለሁ ጥዒሙኒ ኣምላኸይ የምስግንካ ባሂሉኒ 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 ተቋርስ ክትከውን ክትለምልም ሕይወተይ ኣብ ህልውናኻ ተተኺለ ዘለዓለመይ ቆጽላ ከምዘይትረግፍ ኦም ክኸውን ክትለምልም ሕይወተይ ኣብ ህልውናኻ ክነብር زلعلم عمو خنبر قويتا يدللهو عفراي زي تقارس كتكون لمن هيوتي عبهل والنعان تتخيله زلعلمي قول لخم زي ترقف أم كخون كلملم هيوتي عين مايي من جبر فتاي من جي سلامي من جي صغفري من عين مايي من جبر فتاي من جي سلامي من جي صغفري مسخايخا أملاغي مسخايخا أملاغي نسخايخا أملاغي نسخايخا أملاغي نسخايخا أملاغي نسخايخا أملاغي وعدت مصدر كتاقوانا عينكرن من جايب روحي ومطروحة مفراي عيقوارتن سالعالم هيوت بالفالعيلة يسوس رغيبن عيسكنين زلعلمي سورة زلعلم هيوت بالفالعيلة يسوس رغيبن عيسكنين زلعلمي سورة وعدت مصدر كتاقوانا عينكرن من جايب روحي ومطروحة مفراي عيقوارتن زلعالم هيوت فالفالعيلة يسوس هاليلويا شمك يبارك من زلعلمي زلعلم هيوت
بكني نزلالم يسورز يسوس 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 من جصبو فري من جصبو فري يسوس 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 من جسلاميها من جسلامي يسوس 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 من جبرختي يسوس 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 من جصبو فري من جصبو فري يسوس يسوس أنا من جسلامنا يسوس من جراحنا يسوس من جسلامي يسوس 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 من جبرختي እግዚአብሔር ወትሩ ምእማን ሓለፍ ኣለዎ ኣብ ትሕቲ ኽናፉ ዓሪፍካ ምንባር እዚ ፈሊተ ብምሉእ ልበይ ተወኪለዮ ኣየሕፍረንን ዕርዲ ምድሓነይ ኮይኑ ርየዮ እዚ ፈሊተ ብምሉእ ልበይ ተወኪለዮ ኣየሕፍረንን ኣቦ ኾይኑኒ ብዓይኒ ሃሌሉያ ብፅና እዩ ኣብ እግዚኣብሔር ወትሩ ምእማን ሓለፍ ኣለዎ ኣብ ትሕቲ ኽናፉ ዓሪፍካ ምንባር እዚ ፈሊተ ብምሉእ ልበይ ተወኪለዮ ኣየሕፈረንን ዕርዲ ምድዓለይ ሃሌሉያ ኣየሕፈረንን ተወኪለዮ ኣየሕፈረንን ኣቦ ኾይኑኒ ሃሌሉያ እዚ ፈሊጠ ብምሉእ ልበይ ተወኪለዮ ኣየሕፈረንን ዕርዲ ምድሓነይ ኮይኑ ርየዮ እዚ ፈሊጠ ብምሉእ ልበይ ተወኪለዮ ኣየሕፈረንን ኣቦ ኾይኑኒ ብዓይኒ ርየዮ ሃሌሉያ ብፅና እዩ ኣብ እግዚኣብሔር ወትሩ ምእማን ሓለፍ ኣለዎ ኣብ ትሕቲ ኽናፉ ዓሪፍካ ምንባር እዚ ፈሊጠ ብምሉእ ልበይ ተወኪለዮ ኣየሕፈረንን ዕርዲ ምድሓነይ ኮይኑ ርየዮ እዚ ፈሊጠ ብምሉእ ልበይ ተወኪለዮ ኣየሕፈረንን ኣቦ ኾይኑኒ ብዓይኒ ኢየሱስ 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 ምንጭ ጽቡቕ ፍረይ ኢየሱስ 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 ምንጭ ሰላመይ ኢየሱስ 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 ምንጭ በረኸተይ ኢየሱስ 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 ምንጭ ጽቡቕ ፍረይ ኢየሱስ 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 ምንጭ ሰላመይ ኢየሱስ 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 ምንጭ በረኸተይ ኢየሱስ ናይ ሕይወት ፈልፋሊ ምንጭ ካባኸዩ ብብርሃን ካብ ብርሃን እርያለኹ ሳልኻን ምሕረትካን ወትሩ ይጓስያኒ ኣብ ዝዓርፈሉ ማይ ድማ የውዕላኒ ነብር ኣለኹ ዘዒሙኒ ኣምላኸይ የመስግነካ
ኣለኹ ጥዒሙኒ ኣምላኸይ የመስግነካ ባሂሉኒ ደብር ኣለኹ ጥዒሙኒ ኣምላኸይ የመስግነካ ባሂሉኒ ደብር ኣለኹ ጥዒሙኒ ኣምላኸይ የመስግነካ ባሂሉኒ ሃሌሉያ زلوتك تاريخنا زغيرك لمون كم تفصملنا نعمنينا لمون كم تتطبقنا نعمنك هاينا لمون كم تدعينا نعمنينا لمون ناب كبرها كم تأتونا نعمنك هاينا هاليلويا يسوس كبرنا عغا
هيوتي زلوتها هاليلويا نعخاتراي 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 يا زمن أملاك نعخاتراي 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 يا زمن أملاك سماي نعخاتراي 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 يا زمن أملاك سماي سيكا خالي أيبت أملاك يد ما يسكن نسخيها نعيب بلي زوكلك أملاك أملاكي سيبها خالي أيفلت أملاكي يد ما يسكن نسخيها نعيب بلي زوكلك أملاكي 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 بعال عابساهي أملاكي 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 بعال عابساهي نقورا دمواي كما خزبل اسكبلو كما خزبل نعاخذ كما خزبل عبس زحد قويتاي قويتاي كل خبر نسخة وسدو كل خبرنا عخايقون هاليلويا شمكا يبارك زيابير هاليلويا زيابير يبارك هاليلويا زيابير يمسجن هاليلويا حدا قال كذكركم دللو معنتي مصحف قدوس سابرومي معرف 10 تخلته كم زبل قال الله بتسفا تحقسو بصبابا تعقسو صلوت تزوترو هاليلويا لو معنتي تسفاتاتكم حدا خفتي بزح زلنا تسفا تزعابين ناي مودعتان تسفانا يسوس كملسي هاليلويا يسوس كملسي سلازي كل جزء تسفاتاتكم كذكروا هاليلويا هي وزخونة تسفا لنا آمين كم زي لقويتا بعلو سزاربو لبوخو ما يشبر بأملاخ أمانو بايون أمانو بأملاخ أمانو بايون أمانو كاب كلهم نبيات باي أمانو زبالة نبي أيرانان بجاك يسوس كرسوس باي أمانو يلو أنا كخيدي سفرة دم خدال والكم even نمنتاي خيدكم زلوا كمان سنجيرناي أنا خيد متان سفرة خدال والكم يلو مخنيات مخيدو خيد رفنا جيرنا قويتا شمكاي بارخ أفت أنا زلوا خو أو متان كتلوسي تمليسة قصدكمه شمو يبارخ آمين هياوي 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 نسو هاليلويا قالوا أي حلفني قالوا أي حلفني قالوا خبز حلف سماين مدرني حلفي نسو خم تزبولو خو قبرو هاليلويا اتن إسرائيلاويان كبصحاكم يزبولو بصحيو مش دنقل كتولد يا الوليدا مش يسوس دما خم اللسي حواتي
كل جزء أبقالو تبعتي هالونا هاليلويا ماراناتا يسوس اتمنفسن اتامرعتن انتا يبوليلو ماراناتا يبولو زسمع زبلا ماراناتا يبل هاليلويا أفت بخيات زيبلو أفت حزن زيبلو أفت حمام زيبلو أفت موت زيبلو أفت قنزا زيبلو أفت إلل تازولو بوتا خوصدنا يسوس كملاسيو نبعات كاب كله يعين تغدرز يسوس كملاسيو هاليلويا بزغالات زنا حد حنا نتصانانا هاليلويا ماراناتا نبلا لنا هاليلويا ماراناتا يسوس هاليلويا سا يسوس سكبزنا غرز دس ندابلنا خنزمرينا نعا يسوس نبلو نعا يسوس نافقوت لبنا نافقوتنا هيوتنا هاليلويا تسفانا نسيو هاليلويا شمكا يبارك سكب حاغوس نزمرو بحاغوس نبيللتان اتامر عدما الل اندابلت كتقبولي زغبا هاليلويا يسوس باخان حقوس قال كان حقوس بتسفانا حقوس سا يسوس شعوب خيات يلن امين شعو حزن يلن هاليلويا سا يسوس اذا شعز حلف قليل صبابانا اذا شعز حلف قليل صبابا ما عليا زي بلو هبور رزين نايزل العالم رشدي كجال والناي ارى قد يابلكمن هبور رزين رزد بيسوس كريستوس تداليكم الله بسمايات يسوس بخبري بقرما كتقلت كلها ملاختي تاكيمو أبصر يا زبانكا بقرما كتورد نابتم دقها كريو نافقة نتي بروح نافقة وانا نتي قرماها نتي كبرتك نافي غيو نتي كبرها نافي غيو نتي قرماها نافي غيو نتي مقدسها نافي غيو عبوناتي نتي كبرتك نافي غيو نتي كبرها كلو نبعاتنا كدر زون السخا كلو حجوتاتنا كمل اسباقا هاليلويا نتا معزتيا انافق اللهو ماراناتا إلو إصبيا نخلو نبعاتنا كدر زون السخا كلو حجوتاتنا كمل اسباقا نتا معزتيا انافق اللهو ماراناتا إلو إصبيا نافي غيوانا نتي قرماها نافي غيو نتي مقدسها نافي غيو وابوناتي نتي برودتها نافي غيو نتي كبرها نافي غيوانا نتي قرماها نافي غيو نتي مقدسها نافي غيو وابوناتي
የለን አብዝኾነ ቦታ ነፍሲ እውን ትምላ በሓጎስ እልልታ እናጠመትናዮ ነቲ ብሩህ ገጽታ ክንነብር ናፊቕና ዘላለም ኣብ ቤትካ ሽዑ ምኽንያት የለን ኣብ ዝኾነ ቦታ ምድሪ እውን ትምላ በሓጎስ እልልታ እናጠመትናዮ ነቲ ክቡር ገጽካ ክንነብር ናፊቕና ዘላለም ኣብ ቤትካ ናፊቐዮ ኣነስ ነቲ ግርማኻ ሃሌሉያ ናፊቐዮ ነቲ መቕደስካ ናፊቐዮ ኣቦናተይ ነቲ ብሩር ገጽካ ናፊቐዮ ነቲ ክብርኻ ናፊቐዮ ኣነ ነቲ ግርማኻ ናፊቐዮ ነቲ መቕደስካ ሃሌሉያ ናፊቐዮ ኣቦናተይ ነቲ ክቡር ገጽካ ናፊቐዮ ነቲ ክብርኻ ሽሕ እኳ ተበጽሐ መከራ ዛምድሪ ኣይመዓራርዮን ምስቲ ዝመጽእ ክብሪ ታብ መዓልቲ ክብሪ እናፍቕ ኣለኹ ብእምነት ብተስፋ እጽበይ ኣለኹ ሽሕ እኳ ተበጽሐ መከራ ዛምድሪ ኣይመዓራርዮን ምስቲ ዝመጽእ ክብሪ ታብ መዓልቲ ክብሪ እናፍቕ ኣለኹ ብእምነት ብተስፋ እጽበይ ኣለኹ ናፊቐዮ ነቲ ግርማኻ ናፊቐዮ ነቲ መቕደስካ ናፊቐዮ ኣቦናተይ ነቲ ብሩር ገጽካ ናፊቐዮ ነቲ ክብርኻ ናፊቐዮ ኣነ ነቲ ግርማኻ ናፊቐዮ ነቲ መቕደስካ ናፊቐዮ ኣቦናተይ ነቲ ብሩር ገጽካ ናፊቐዮ ነቲ ክብርኻ አላትና ጽብቕቲ ከተማ አላትና ኢየሩሳሌም ሽማ አላትና ዘላለም ንዕርፈል አላትና ከተማ አላትና ጽብቕቲ ከተማ አላትና ኢየሩሳሌም ሽማ አላትና ዘላለም ንዕርፈል አላትና ከተማ ሃሌሉያ ኢየሱስ ዘዳለዋ ከተማ አላ ብዓይኒ ዘይተራእየት ብእዝኒ ዘይተሰምዐ ሃሌሉያ ተመስገን ሰኽታማት ኮይንኩም ኣይከዓድገኩምን እየ ንኽወስደኩም ክምለስ እየ ኣብቲ ዘለኽዎ መታን ክትነብሩ ዘላለም ኣብ ሰማይ ምሳይ ክትነግሱ ዘላለም ኣብ ሰማይ ምሳይ ክትነግሱ ዝበለና ኣሎና ኢየሱስ ትቓሉ ዘይዕጽፍ ዓይንና ወጥኒና ብተስፋ ኩሉ ሳዕና ንሕጎስ
زتسفونا لنا يسوس تقالو زي عطف عيننا وطننا بتسفى كل سعنا علاتنا صفقتي كتما علاتنا يرسالين سما علاتنا زلالم نعرفه علاتنا كتما علاتنا صفقتي كتما علاتنا يرسالين سما علاتنا زلالم نعرفه علاتنا كتما علاتنا صفقتي كتما علاتنا يرسالين سما علاتنا زلالم نعرفه علاتنا كتما أبزي مدر تراي تزخون تزفنا انت بكل سب زدنك نزقنا قناخم ويكونن عبد تزفلنا يسوس كملسيو نسوك وستنا عبزين نبر كن العالية زبالنا لنا يسوس تغالو زي عطف عيننا وطننا بتسفى كل سعينا نعبد ستسفونا لنا يسوس تغالو زي عيننا وطننا بتسفى كل سعينا نعبد علاتنا صبغتي كتما علاتنا يرسالين سما علاتنا زلالم نعرفه علاتنا كتما هللويا علاتنا صبغتي كتما علاتنا يرسالين سما علاتنا زلالم نعرفه علاتنا كتما علاتنا صبغتي كتما علاتنا يرسالين سما علاتنا زلالم نعرفه علاتنا كتما أبزي مدر تراي تزخون تزفنا انت بكل سب زدنك نزقنا قناكم ويكونن عبد تزفلنا يسوس كملسي مسؤوك وستنا عبزين نبر كن اللعن زبالنا لنا من يسوس تقالوا زي عصف هللويا عيننا وطننا بتسفى كل سعينا ستسفونا لنا يسوس تقالوا زي عصف عيننا وطننا بتسفى كل سعينا زبالنا لنا يسوس تقالوا زي عصف عيننا وطننا بتسفى كل سعينا ستسفونا لنا يسوس تقالوا زي عصف عيننا وطننا بتسفى كل سعينا سلازي علاتنا صفقتي كتما علاتنا يرسالين سما علاتنا زلالم نعرفه علاتنا كتما علاتني علاتنا صفقتي كتما
ዓዲ ኩናት ዘይብሉ ሰላም ዘለዎ ኢየሱስ ሃሌሉያ ህድኣት ዘለዋ ህይወት ዘለዋ ኢየሱስ ሕቶ ዘይብሉ ስቃይ ዘይብላ ሕማም ዘይብላ ከተማ ኢየሱስ ባስ ዘይብሉ ዕግርግር ዘይብሉ ናይ ኢየሱስ ከተማ ሃሌሉያ ናተይናትካ ዘይብሉ ሃሌሉያ ዕግርግር ዘይብላ ኢየሩሳሌም ስማ ኣላትና ዘላለም ንዕርፈላ ኣላትና ከተማ ከምዚ ዝገበልዎ ሽዑ ኣነ ገጽ ንገጽ ክርዮ ነቲ ብእምነት ከይረኣኽዎ ዝፈተኽዎ ናይ ብዙሕ ዓመት ኣብ ውሽጢ ልበይ ዝተደኮነ ናይ ምስጋና ሽቶ ኣብ ቅድሚ ኢየሱሰይ ተቕርቤ ኣነ እረ ሽዑ ኣነ ገጽ ንገጽ ክርዮ ነቲ ብእምነት ከይረኣኽዎ ዝፈተኽዎ ናይ ብዙሕ ዓመታት ኣብ ውሽጢ ልብኹም ዝተደኮነ እንታይ ክትብልዎ ኢኹም ሽዑ ናይ ምስጋና ሽቶ ኣብ ቅድሚ ኢየሱሰይ ተቕርቤ እረ ሽዑ ኣነ ገጽ ንገጽ ክርዮ ነቲ ከይረኣኽዎ ዝፈተኽዎ ናይ ብዙሕ ዓመታት ኣብ ውሽጢ ኣለኒ ምስጋና ንዓኻ እረ ምስጋና ኣለኒ ሃሌሉያ እረ ሽዑ ኣነ ገጽ ንገጽ ክርዮ ነቲ ከይረኣኽዎ ዝፈተኽዎ ናይ ብዙሕ ዓመታት ኣብ ውሽጢ ዝተደኮነ ናይ ምስጋና ሽቶ ኣብ ቅድሚ ኢየሱሰይ ተቐርብ ኣነ ክርዮየ ኣነስ ክርዮ ንገጽ ኢየሱሰይ ክርዮ ኣይተርፍን እዩ ከይተፈጸመ ሃሌሉያ ክራኸብየ ሓንቲ መዓልትስ ምስ ኢየሱሰይ ሃሌሉያ ክርዮየ ክርዮ ንገጽ ኢየሱሰይ ብጽድቂ የዝርዮ ሰይ ኣይተርፍን እዩ ተስፋ ክራኸብየ ሓንቲ መዓልት ምስ ኢየሱሰይ ክርዮየ ብርግጽ ክብርየና ሃሌሉያ ንገጽ ኢየሱስ ብጽድቂ ድማ ብድኻም ኣይኮነን ኣይተርፍን እዩ ከይተፈጽ ተስፋ ክራኸብየ ምስ ኢየሱሰይ ክርዮየ ኣነስ ክርዮ ሃሌሉያ ንገጽ ኢየሱስ ክርዮ ኣይተርፍን እዩ ከይተፈጽ ተስፋ ሓደ መዓልቲ ኣሎ ክራኸብየ ምስ ኢየሱስ እናፍቓ ገጽ ኢየሱሰይ ዝርየላ ነታ መዓልቲ እናፍቓ ገጽ ፍትወይ ዝርየላ ነታ መዓልቲ እናፍቓ ጉያይ ናብኣዩ እናፍቓ ሳያ ተስፋይ እናፍቓ ገጽ ኢየሱሰይ ዝርየላ ትናፍቑ ኣለኹም ኢየሱስ እናፍቓ ሃሌሉያ ገጽ ፍትወይ
تمتعتيغا نعاغا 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 يملخكا نافقتيغا هاررتيغا تثبيتيغا هاليلويا نعاغا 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 أنا تمتعتيغا هاليلويا تمتعتيغا تبعتيغا حيلي ينديغا نعاغا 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 يملكها نافقتيغا تثبيتيغا هاررتيغا نعاغا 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 يملكها سي كله كبري كله مسكنا كل أملكه عبيد كرما نخت وسد بغيرها يسوس انت يكون بينها انت يكون بينها انت يكون بينها يكون يتعدل أي نقص كبري كله خبري كله خبري كله مسكنا كل أملكه عبيد كرما نخت وسد بغوعها يسوس انت يكون بينها انت يكون بينها انت يكون بينها انت يكون بينها كله كبري كله مسكنا كل أملكه عبيد كرما نخت وسد بغيرها يسوس انت يكون أرى يكون انت يكون بينها انت هاليلويا يكون بينها لا يكون أنبسة يكون بينها لا تستحرق الشيء لا تستنسى لا تزملس هاليلويا يكون بينها انت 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 يكون بينها يسوس تثبيتيغا هاررتيغا نعاغا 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 يملكها حيلي ينديغا تبعتيغا تمتعتي هاليلويا نعاغا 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 نملكها كله كبري كله مسكنا كل أملكه عبيد كرما نخت وسد بغوعها يسوس انت يكون بينها انت يكون بينها انت بينها هاليلويا بزوان خيرك عبي أملاخ سلطون أملاخ مسفن سلام أبو زلالم
قرو مكار قدوس እግዚአብሔር كل كبر نعخا كل أملخ نعخا هللويا هبوه إنكا دلكم هبوه دلكم نجر كله إنكا أتبقى أوسكا إنكا يهون بينها إنكا يهون بينها إنكا هاللويا خبر لقبو بينه هاللويا يهون بينها إنكا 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 يهون بينها أنا يتحبا إسقاط رأي بالوسكة أنا يتحبا أنا يدبي إسقاط رأي بالوسكة يهون بينها أنا يتحبا أنا دراية بالليل بلوه إسقاط رأي دراية بالليل ولا عندي زيرو إسقاط بينها ترأي بلوه أنا يدبي إسقاط رأي بلوه ميرا ما شاء الله أنا يدبي قويتا أنا يدبي أنا يتحبا إسقاط رأي أنا ترأي دمس أنا قريب بالليل إسقاط ترأي خاكن تفوز إسقاط ترأي خاكن هاللويا دليفر تقبل يا ما شادا باز هبوسك إنكا سجاي نفسي منفسي أركب بوسك بكا كم هي مسوات يبكى الله بلوه تزمركو تنبركو كلنا أخا إسقاط رأي ترأي له كله بكا إنكا كل مسكنا كل أملخو يسنس بقوئها كل مسكنا كل أملخو نخت وسل بقوئها إنكا وينها إنكا يهون بينها
كيبقاكم هابني دبلن دلو دلنا اسك قرب منيت يروسالم ينادلنا لومي هاللويا ابتا قدست ختمه ديبنا هنا ابتو طعم ختمه امين دعواتي بارخو بسلام دنبركم تنفاسكم دلا بايا سامبونا تنفاس دملسيو دكايدنا اغرنا مريحنا ابز دمصه سماي مدن دفطر اسك املخ امسكن وسك بينك كملسي بجرما كملسيو بحكي كملسيو بجرما كملسيو بحيلي كملسيو بجرما كملسيو بجرما كملسيو بحيلي كملسيو تقعد كده يكونس هاللويا مسمى الأخذ كملسيو بجرما كملسيو بحيلي كملسيو بجرما كملسيو كوسنا كملسيو أمسكنوسك داي تجاب يسوع داي تجاب أبو داي فلان يا أبو لسعنت شعة قريفنا حنت خلالي دخد أبو واسهاي أبزل له بلو هلوخا እግዚአብሔር هلوخا እግዚአብሔር هلوخا እግዚአብሔር هلوخا እግዚአብሔር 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 يزقعكاي مملسه كوكلكاي مملسه كدقفكاي مملسه عب زمني منتك ريئيوي عب زمني منتك ريئيوي عب زمني منتك ريئيوي اسكني موداتا زقعكاي مملسه كوكلكاي مملسه كدقفكاي مملسه عب زمني منتك عب زمني منتك ريئيوي عب زمني منتك ريئيوي عب زمني منتك
ኣብ ዘመነይ ለውሃትካ ሪኤዮ እየ ኣብ ዘመነይ ብሩኽነትካ ሪኤዮ እየ ኣብ ዘመነይ እስከ ኩሉ ደለና እስከ እልልታ ላቅዒት ኩሉ ክብሪ ይግባእካ ኣምልኾ ይግባእካ ስግደት ይግባእካ ኩሉ ይግባእካ እግዚአብሔር ንዘለዓለም ተባረኽ ጎይታ ኢየሱስ ንዘለዓለም ተባረኽ ሃሌሉያ ሃሌሉያ ኣመስግኑ እስከ 1 ሚኒት ሆሊ ስፒሪት ሚኒስተር ድገበረና ኣጭኹም እስከ ኣመስግንዎ እዚ ካብኡ ይኮይንና ኣሕዋተይ ኣመስግነካ ኣለኹ ኣቦ ይበልዩ ትንፋሰይ ክሳዕ ሕጂ ስደደላ የመስግነካ ኣለኹ ሎሚ ኢየሩሳሌም ስለዘከርካን የመስግነካ ኣለሁ በልዎ ማለት أنا كون عندي حوادي بزي مريت دبلعه بزي دمرت نجار أيكونن أنا نابز دمسح بلوه نتي ديت أمزو نتي دمرت عب سماعات تعاور اللي هللويا نوك حافظ يمس يبلوه أمين دحواتي بزي هوتنا بزي دمقمت بزي دود تدخونسي نحزن سبات بخونا بزي قلت تم دمزن تدخون هللويا اسك لومي دحينه يبلسك أنا دحينه نزل عالم دحينه نزل عالم غارانتي كلنا أيكون عندي حواتي قوي تايسوس دقبرنا كوبزي حواتي እስከ ሎሚ ኢየሩሳሌም ዝዘከረ ሰብ እስከ ሎሚ ምጽአት ይዝክራለሁ ብልዎ እስከ ንጣሃደሎ ሎሚ ምጽአት ዝክራለሁ ሕዋተይ ካብት ነፍር ኢኻ ካብት ነብር ኢኻ ካብ ገለ ወፂና ሎሚ እስከ ክመጽዩ ብግርማ በልዎ ግርማ ክመጽዩ ብሓይሊ ክመጽዩ ጎይታ ኢየሱስ ክምለስ እዩ ብሎ ኣይኮነ እንዴ ሕዋተይ ተወሊድልና ብዙሕ ተዛሪብና ኢና መይቱ ተንስኡልና ተዛሪብና ኢና ክመጽዩልና ግን ብዙሕ ኣይንዛረብና ሎሚ ግን ክመጽዩ ሎሚ ግን ብግርማ ክመጽዩ لومي حللوا كمتم سب قليل أدبلهم أتوم سب قليل أنت يطلعوا لهم يلوم ملاك تاي كوني سعرا تخدينه هاي كوني تحت سموت لهم إزي تري ولا لهم بخير أنت بخبر بقول ما بخلهم من لاسيلهم هاي كوني نبتة بوتا نبتة تبقى سلهم من لاسيل أمين دحواتي اسكن نازل خبري مسوسك نازل خبري كبر لومي ليفت أب تقبر زيابير يبارة اسكن روي يردين مزمران أملاح يباركم بالوم اسكن سأجاي وسخلهم it wasn't easy we went so high hallelujah أروحفتنا أملاح يبارك بالواسكه نايب حقي እግዚአብሔር ይባርከና አሎ ናይብ حقي አነ ተሐጉይሴ ሃሌሉያ ብሩህ ጎይታ ኢየሱስ ሎሚ ነራይ ሐውናስ ከአምላክ ይባርካ በለዋ አይ ጎብራደ መመልስ ይወስኸልካ እግዚአብሔር ያዕበና አይደለ ካብ ጎይታ ሕዋተይ እስከ እግዚአብሔር አመስግኑ ወስከቱ ምንስ አስተንተና ብልኩም ክዱ ሕዋተይ ኣብቱ ደሎ ቁር ትፈልጥዎ ይኹም ኣብ ደገ ደሎ ገልጠምጠም ትፈልጥዎ ይኹም አይኮን እንዴ ከምዚ አይነት መንፈስ የለን ከምዚ አይነት ሰላም የለን ከምዚ አይነት ሐጎስ የለን አይኮን እንዴ the hope of glory ናይ ክብሪ ተስፋ መንዩ ኢየሱስ በጎይታ ተሐጎሱ ደጊማ ተሐጎሱ ብለኩም አላሁ አብደገ ስደደ የለኩ ሕዋተይ ካብ ውሽጢ ናብ ደግ ድመጽ ሐጎስ አይኮን እንዴ ተስፋ አማኪና ኣብ ነገራት ኣብ ኩሉ ተገርና ተስፋና እንታይ ማኪና ብደይ መጸ ገዛ ብደይ መጸ ኣብ ገለብ ብደይ መጸ እንታይ ሆኑ ክስበሪው ኣብ ኢየሱስ ተገርካ ግን ተስፋሃ ሙሉ እስከ ተስፋይ ሙሉ ወለም ተአሃደሎ ተስፋይ ሙሉ አይኮን እንዴ ሕዋተይ the hope of glory የክብር ተስፋ ሕዋተይ ብደሐለፈ ሓለፈና አይኮን እንዴ ኢየሱስ ግን አኽቢርና ከንሐልፍ ደስ አይብን ሕዋተይ ከም ሙሴ እስከበልዎ كم داوود بلوه موسى داوود نسخاتهم كم أيكون عندي كم أبيغايل سكبلوه كم ساموئيل كأزهم كلهم كنا إحنا كوين حواتي أيكون عندي بيتر باولوس كم أنا دخامهم نبرو أيكون عندي إلياس كم سخامة يدنبرو دخامه تاي كم سامي حوس أو إنتاير أو ريديو سو حواتي زي أبير زي غوسبل زي نريو دلنا دوكيبل زي أبير حتى نلو أمين حواتي زي غوسبل زي غوسبل سؤال يكون أنا أيكون كندي تقنصيلهم اليوم كندي تحريدهم اليوم أمين حواتي نحن ها مشوتنا قدف عبيلنا ان እግዚአብሔር ንድለዮ እግዚአብሔር እዚ ወንጌል እዚ አይቋርጽ ንስከበልዎ ድጀመረ እዚ አይኮን እንዴ በበዓል ሙሴ ድጀመረ አይቋርጽ ንበልዎ በዓል ጴጥሮስ ተቀንጸሉሉ አይኮን እንዴ በዓል ጳውሎስ ተቀንጸሉሉ ወንጌል አይቋርጽ ነ ሕዋተይ አዩ ሲሪየስ ናይ በሐቅዲ ሕዋተይ ከም ይድብና ናብራይ ታለና እንዴ ግን ክንደይ መስዋዕቲ ተቀባቢሉ ኣብዚ መጽኡ አባና ተሪፍ አባና በጽሑ ደዋይብኒ አሜን ሕዋተይ ናይ በሐቅ ተሐጉሰ ጎይታ ይባረክ I was so excited ክብር እስኪ one more time ለእግዚአብሔር አምስት እስከ ክብር አይኮን እንደ ሰጊድና ደን ጸግቦ አምላክ ይደልና ሕዋተይ ምስጢር ህይወት አባ አይደላ በቃ ታ ተስፋ ኣብ ክርስቶስ ምስገበርካ ሕዋተይ ኩል ነገር ገልጠምጠም ከም ደሐለፍ ሕለፍ ወላ ሓንቲ ይኩን አሜን ሕዋተይ ተስፋ በቃ እቲ ሎሚ አቲና ነን ደይብና አይኮን እንደ ኢየሩሳሌም so happy አምላክ ባርኩም ዮርዲ ምስ መዘመራን I was so excited ምክንያቱ እዚ ነገር ኣብ ውሽጥና ተኣትዩ እዚ ጣና ደሎ ከነሰና አሜን ዳህባቴ እዚ ንሓልፎ ናይ ሓዳር ናይ ደቅና ናይ ህይወት ገጠምጠም ኩሉ እንታይ ክሓልፍ ይና ጥራይ ናባይ ናበይን ጠምት ናብ ክርስቶስ አይኮን እንዴ ቤቱ ደቀራረበና ከምዚ አይነት ብሩኽ አምላክ ሪኦም ትፈጡ እስከ ዋን ሞር ታይም አጣውዕሉ አይኮን እንዴ ማይትልካ እንደገና ኻዝ አቤት አቦይ ከአ አይኮን እንዴ ብጎልድ ብሲልቨር ብምንታይ ደተሰርሐ ሶ እዚ ነቋጽሩ ሕዋተይ ብጣዕሚ ኣነ ተተንኪፈሎሚ
ደቋጽሮ እዚ ከጠምጠም አይሓዘና ነጊሮ ከመይ ካብ ድሕጅም ክብርት እخيد ግን ክርስቶስ ኣብቲ ድበርትዖ ነገር እሱ ከምሳና ይብርት አሜን ተባተ ይብርት ክርስቶስ አበይ ድግለጽ ኣብቲ ድጠንከረሉ አይኮነ እንዴ ብርሃን ንኾን ንሕና ሶ እግዚአብሔር ይባረክ በሐቂ ደስ ይልኒ ዝዛረበ ወደለሁ ጎይታ ምሳና አሎ ንወስኽ ቶም ክነገልግል ንኽእል ደኻ ነገልግል አሜን ተባተ መዓልቱ ተወዲኡ በደጅ ነው ብዙሕ ነገር ክንርኢና ቶም ንኽእል አገልግልናዮ አይኮነ እንዴ ታሪክና ሰግድና አነ ከመይ ድብለካ ሽግር ኣለና ዶ በብንሓልፎ መንገድ ኣሎ ግን እግዚአብሔር በቃ ኣብቲ ሳክሪፋይ እግዚአብሔር ድፈት ወደ ጨኑ አይና ተሸግርካ ወላሃ ግዜ ሲኢንካ ወላሃ አሜን ዶ ኩል ነገራት ካገዲፍካ መጀመርያ ክትገብሮ ወላሃ እግዚአብሔር ከመይ ድብለና ደሎ ተሕዋተይ አይነ ሕማቅ አይንጉየ በሓንሳብ አሜን ተሕዋት በይኑ ድጎይ ዛባል ሓንቲ በሓንሳብ ክንጎይና በሓንሳብ ይቅረ እንዳተባሃልና እንዳተፋqarና እስኪ ፍቅረካ ይበሎ እስኪ የፍቅረካ ይበሎ ጥቃ ደሎ ብጎይታ ይፍቅረልካ እቲ ፍቅር ካባይ ደይኮነስ ካብ ጎይታ ድመፀ ሰላም ሰላም ንኣኻ ይኹን ካብሎ እስኪ ሰላም ንኣኻ ይኹን ኣብ ደገ ደየሎ ካብ ጎይታ ድመፀ ድተሞተልዩ ካባና ኣይኮነን ናና ፍቅሪ ናስና ሰላም ሳልስቲ ይፀንሕኒ ኣም ትፈልጦ ኣይኮነ ኣይሮሊንግ ድብሎ ፃዓድሎ ዓይንኻ ሸወረር ተቢልካ እንተዳ ኮይኑ ትብል ካብ ጎይታ ግን ሸወረር የላ ገለ የላ ብግንባር ምጥማት የላ ኣብ መስቀል ተወደት አሜን ዶ ኣብ መስቀል ተወደት ፍቅሪ ይመሓላልፈልካ ኣሎ ብሎ ሰላም ሓጎስ አሜን ዶ ኣሕዋተይ እዚ ተሪእና እግዚአብሔር መመልሱ ክዕብየና እዩ ጎይታ ይባረኽ ربع شديستن فرقان يعني 6:30 مسناي فيغاس سراح قال قرب قال طمطم بزيحتنا الله 6 تخيلنا كنبارخ እንደገና ጸጋና ክነሸርፍ ንምጻ ሽዱሽተን ፈርዓን ረቡዕ አምላህ ባርኩም እንደገና አንድ ሕቆናይ ቤተክርስቲያን ጸሎት እዩ ሶ ቶም ትኽእሉ ምጹ እግዚአብሔር ይባረኽ ጎይታ ከዕብየና እዩ ሰንበት ከም ዝንኾናና ረቡዕ ከቁርብ ደገፍ ንደል ያለና ሰንበት ሰዓት ክንደና ንመጽእ ብዙሕ ሰባት ፓንክቹዋል ብምዃን ትሕመይ ኣለኹም እስከታውዕሎም ነቶም ብግዜ ድመጽእ ሰዓት 10 ቅድሚኡን ንጎላይና አይ እግዚአብሔር ይባርከኒ እግዚአብሔር ይባርኩም ሎሚ ከሰክፈን ጀሚር ጎይታ ሰዓት ክንደይ ኣሎ ብዚ 10 መዘመር እንዳተላመዱ ኣብዚ ትሬንድ እንዳተገብሩ ኻን ባረኽ ኣይኮነ እንዴ በቃ ጅምር ምሰበካኪው ምሰበልካ ከም በዓል ዳዊት መንፈስ ይነፍስ ይሞ ሶ በጃኸም 10 ንምጻእ ሶ ንእግዚአብሔር ኣኽቢርና ንማንም ደይኮነ ማለቱ እሳያደላትኒ ካልእ ሓደሽቲ ኣለውና ደም ዳኒ ብራዘር እስከታውሉ ዌልካም ዳኒ ቦይ ሜሪ ሓፍትናኻ ዌልካም we love you so much welcome ዋው ሽኮርና ተቀምካ ብራዘር ካበይ ግብፂ እስከታውሉ መንክብል ሳሚ ዌልካም ናብዚ ገዛ ዌልካም ሓፍትና what መንሽንኪ Lula, welcome from Texas. Wow, እግዚአብሔር ይባረክ ኦኬ ካለ ኤለን ኩልኻትኩም ካ ዌልካም ናይ ቤቴል እስከ ቤቴል አባላት ካ እስከ አይኮነ እንዲ እግዚአብሔር ይባርኩም ናይ በሐቂ ደስ ደብልዩ እግዚአብሔር ምሳና ኮንኩም ከተምልኹ ክሰግዱ ብምኽኣልኩም ጎይታ ይባረክ ማዕጾና ከፍትዩ ኩሉ ፍንስትራትና አይኮነ እንዲ we are loving family ቤቴል family ልብና ከአክፉትዩ ሶሪ بس الله يبارك لبنا خو كله خفتي خمس بطو بلوتي له so this is a love family بتعمي بيت ال كم تفطوا بيت እግዚአብሔር ፈቃር መጽኡ ኩሉ ሰብ ድዕንገለላ እግዚአብሔር ይባረክ ምጹ ሰባ ምጹ እግዚአብሔር ከግፋናዩ ብዙሕ አገልግሎት አሎ ብዙሕ ጸጋታት ከአግለጽዩ እግዚአብሔር ይባረክ ነዚ ድባረከና ጎይታ እስከ one more time አጣውሉ እስከ ሃሌሉያ we love you lord نفقروينا اسي هوتنا اسي سلامنا اسي حغوسنا بتعم دس يلنلو ساعات كاله سايبلنا زبيب وايو ويست كوست فليتكم اللهم فليس ويست كوست جولاي ده تطعيماتكم بتعم انترستينج نسغام نمنفسم صبويو انا خيده بتعم تعذيبه بتعم دس يلني it was very beautiful تخيلنا نخيد بصعقدات نترف الله ግን እስኻትኩም ተخيلكم ኪዱ is beautiful بسጋ تبارك كاليفورنيا is so beautiful بمنفس كا توم دغلغلو حوات بتعمي بلس كوين كا تمص ريفايف كوينا نمص توم نخل مصا نورث امريكا هم دالاتا اب 30 جولاي سو جولاي 30 معناتي سو اب فايبر تطقعلو كالا حبيرتا تدليهم كميو تا اكوموديشن ገለ ክትحطنا تخليهم ጎይታ ይባረክ ነፂ ሓፍትና ናብዚ መፅያ ናብ ሞባእን ናይ እሽር ንፅልየልና ድሕሪኡ ቀጥታ ናብ ቃል ኣምላኽና ንኸይድ ሓውና ኣማኒ ሎሚ ቃል ኣምላኽ ካፍለና እግዚአብሔር ይባረክ نون قويتان زي بوتاخ قدفه
ويتا يبارك እግዚአብሔር ሰናይ እዩ ኣምላኽና ፍቕሪ እዩ ኣምላኽ ምትእኽኻብ እዩ ጣዕሚ ዳኒ ሜሪ ብኦም ክዛረብ ኣዝና ኢና ነፍቅረኩም ምስ ረኣኹም ፍሉይ ፍቕሪ ኣውሽ ፍሉይ ሓጎስ ኣብ ውሽጢ ተሰሚዐኒ ማለት እዩ ስለምንታይ ተይኩም ጾርናትኩም ፍሉይ ነይሩኒ ንዓይ ጥራይ ኣይኮነን ቤተ ክርስቲያን ምልእቲ ነይሩዋ ማለት እዩ ስፔሻል ሜራ ሓፍተይ ባዳማ ኣብ ሓውና ዘኪሩክ ነይሩ እትን ጸሎትና زين عق እግዚአብሔር ግን ስሙ ይባርክ በዝኸ መስገን ይደሊ በቃ ከምዚልና ተኣኻኺምና ክርኢ ከለኹ ናይ እንደገና ኣምላኽ ከምዚ ብፍቕሪ ከኣኻኽበና ከሎ ኣይደን ነው ሓጎሰይ ምግላጽ የሲነ ኣነሞኒ እግዚአብሔር ይባርኩም ነፍቅረኩም ኢና ይባርክ ኣምላኽ ይባርክ ካላስ ጌታ ወስከ ኣምላኽ ባረካ ጽቡቅ ልቢደላ እግዚአብሔር ብጣዕሚ ኣብ ልበይ ደሎ ብዙሕ ካል መዓልቲ ክስታን ገብረልና ነበር ብጣዕሚ ደስ ደብል እዩ እግዚአብሔር ብዙሕ ነገር ነጊርና እዩ بنبياتم بأنام بكل سب جانا هنبزحنا كن عبينا إذا من جزايو نابونا جزايو إسكان نابونا جزانا بالكلنا نابونا من يسوع قامت خابي سرحو مبراخ سرحو جانا هنبزحنا جانا كنت أخابنا قويتها يبارك أمين ده إسكان وامور تما تقول له قويتها he will do marvelous things زاوير يبارك نتقلي قويت أنا مسكنك كلنا كل خابا خان بأخان نعخان يمو حجرما بتذهب كنا هياب نعخا حزنا مزينا لنا مو بود ما خنا مسكنك كاينا إغزابير أملاخي تبارك تمسكن حجرما نتدوات أمو با إغزابير أملاخي نافتنا وانجيل كامو على خون بشميس نتقلنا نتم كنت أزيك عندو ما إغزابيري نسخاب كل خطرة أم بشميسوس كريستوس سمحاد أملاخ آمين كبرنا أملاخ إخوان يسوع كويتايو هاليلويا هلا نادو بحبر እግዚአብሔር አምላክ ተመስገነ ይሁን ባህዘብል ጊዜ ይዘለና ክብር ሁሉ ማን ይውሰድ እግዚአብሔር ባዕሉ ንሕና ንዑኡ ደው ንብለሉ ክንድግፎ ከይኮነስ ክብር አምላክ ክንርኢ እሱ ስለደመረጸና ስለደሓረየና ጥራይ እዩ ካለ ነገር አይኮነን ኩሉ ክገብር ዝኽእል ገለደይ ጨንቆ አምላክ ኢና ነምልኽ ወሎ እግዚአብሔር አምላክ ተመስገነ ይሁን እስከ ሁላና በሓደ መንፈስ ክንከውን በዘደ ጸናሐና መንፈስ አምላክ ክንከውን ሓደ ቃል ከነበብሞ ኣብቲ ጎይታ ዘዳለወልና ቃል ክንሓልፊና እግዚአብሔር አምላክ ተመስገነ ይሁን ኣብ ዮሐንስ ጎይታ ኢየሱስ ክርስቶስ ንሓንቲ ሰበይቲ ከምዚሉ ተዛሪብዋ ከምብቦየ ኩላና ንፈልጦ ቃል ስለዝኾነ ክብርና አምላክ ይሁን እንታይ ልዋ ኣብ ዮሐንስ 4 ፍቅዲ 23-24 ደሎ ኩላና ንፈልጦ ቃል አምላክ እዩ አምላክ መንፈስ እዩ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግባእ አቦ ከምዚ ዝበሉ ሰገድቲ እዩ ዝደልሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግድሉ ሰዓት ክትመጽያ ምስ በለ ንሳ ድማ መዓስያ ሕጂኣ ይብለና ብመንፈስን
بحقن نእግዚአብሔር ክንሰግደሉ ዝተዋሃበትና ጊዜ ሕጂ እግዚአብሔር አምላክ ተመስገን ይሁን እስከ ሁላና ርእስና ድነና ቢልና በዚ ቃል እዚ ንእግዚአብሔር በመንፈስ ኮይና ክንጽልይና እግዚአብሔር አምላክ ነመስግነካ ኣለና ቃልካ ሕያው እዩ ቃልካ ጥዑይ እዩ ቃልካ መስለጥ እዩ ቃልካ እግዚአብሔር አምላኬ ንዓና ደይጠቅም ዝነበርና ባሮትካ ክንከውን መገላገልትካ ክንከውን አቤትካ ማዓይትካ ክንከውን እግዚአብሔር አምላኬ በመንፈስ ዝወለድካና በጌታ በኢየሱስ ክርስቶስ ሞትን ትንሳኤን በእምነት በጸጋ ዝዳሐና እግዚአብሔር አምላኬ አቤትካ ማዓይትካ ክንከውን ነዚ ክብር እዚ ስለ ደብሃብካና ነመስግነካ ኣለና እስኻ መንፈስ ኢኻ እስኻ ሓቂ ኢኻ እቶም ዝሰግዱልካ ድማ በመንፈስን በሓቅን ትሕት ኢሎም ክብርኻ ክርእዩ እግዚአብሔር አምላኬ ደሓረኻዮም እስኻ ስለ ድኾንካ ነመስግነካ ኣለና ንሕና እውን ኣብቲ ማእከል እዚ ስለ ተቆፀርና እግዚአብሔር ኣቦይ ዕድል ይተዋሂብና እሞን እግዚአብሔር ኣቦይ ንሃና ዝኾነ ሓደ ነገር የልቦን በመንፈስካ ግን ኣብ ትህላውነትካ ክንከውን ጸጋ ይበዚሕልና እሞን ነመስግነካ ኣለና እግዚአብሔር አምላክ ክብር ህበካ ኣለኹ የመስግነካ ኣለኹ ከምቲ መንፈስ አምላክ በአፈይ ተዛረበ ቃሉ ኸዓ ኣብ ልሳነይ ነበረ ዝብል ጽሑፍ ደሎ እግዚአብሔር አምላኬ በዚ ሰዓት እዚ ድማ ኣነ ደው ኢለ ብዚ ቦታ እዚ ዘለኹ እግዚአብሔር ኣቦ ናተይ ቃል ክዛረብ ናተይ ክብሪ ክዛረብ ደይኮነስ እስኻ ብመንፈስ በአፈይ ክትዛረብ ቃልካ ኣብ ኣፈይ ከተቐምጥ እዚ ሞጋስ እዚ እግዚአብሔር ኣቦዬ ኣብዚ ተኣኪቡ ዘሎ ድማ ካባኻ ዝኾነ ጥራሕ ክሰምዕ በአይ በጌጋድ ወፀ ቃል እግዚአብሔር አቦይ ካብ ሐሳባይ ድኾነ ቃል እግዚአብሔር አምላኬ ኣብ ልቦም ስፍራ ከይህሉ በጌታ በኢየሱስ ክርስቶስ ስም ጽልይ ኣለኹ እስኻ ግን በመንፈስ ክትዛረብ እቲ ኣነ ዝዛረብ ኮደ ይኮነስ እቲ እስኻ ትብሎ ሐሳብ ኩሉ ኣብ ልቦም ክስቆር በኢየሱስ ክርስቶስ ስም ጽልይ ኣለኹ ነዚ ጉባኤ እዚ እስኻ ክትባርኽ ነዚ ጉባኤ እዚ እስኻ ክትዛረብ እግዚአብሔር አምላኬ በመስኮትን ዙርኢና ደለው ኩሎም በኢየሱስ ክርስቶስ ስም ካባኻ ድኾነ ነገር ክበጽሖም ጽልይ ኣለኹ እዚ መንፈስ እዚ እግዚአብሔር ኣቦይ ኣይዝሓል ንኹላህና የረኻኽበና የተሓሕዘና ኣብ ክብርኻ እግዚአብሔር ኣቦይ ምእታው ይህልወና ኣብ ትህላውነትካ ምዃንና ኣናውን ሰናይ እሞኒ እግዚአብሔር ኣቦይ ነዚ ግዜ እዚ ሕሊፈ ህበካ ኣለኹ ብወድኻ ብኢየሱስ ክርስቶስ ስም ኣሜን ክብርና ኣምላኽ ይኹን ኢየሱስ ክርስቶስ ጎይታ እዩ ብዙሕ ግዜ ኣይወስደልኩምንን ግን እግዚአብሔር በኣይ ክዛረብ እስኻትኩም ድማ ካባይ ደይኮነስ ካብ ጎይታ ክትሰምዑ ብመንፈሱ ክዛረበኩም እግዚአብሔር አምላክ ነዚ ግዜ እዚ ይሕሊፍና ሂብናዮ ኣለና እሱ ድማ ክዛረበና ኢየሱስ ክርስቶስ ጎይታ እዩ ንሎሚ ሓደ ቃል ዘዳለኽዎ ኣብቲ ተሓለፈ ግዜ ዘንበብናዮ ማለት እዩ ምናልባት ተሓለፈ ወርሒ ክኸውን ይኽእል እዩ ኣይሆፕ ኩላህና መፅሓፍ ቅዱስ ነንብብ ኣለና ኣበይ ከም ድበፅሓኩም ኣይፈለጥን ግን ንሕና ግሩፕ ካልኣይ ሳሙኤል ወዲኣ ኣላ ወዶ ናይ ካልኦትን ከምኡ ተሓለፈ ወርሒ ዘንበብናዮ ናይ መሳፍንቲ መፅሓፍ ካብዌ ሎሚ ድማ ቃል ከካፍለኩም ኣብ ልበይ ተዳልየዮ ድመጻኩ ቃል እሞኒ ንዑ ከነንብብ ኢና እግዚአብሔር አምላክ ዝተመስገነ ይኹን ሓደ ቃል ዝዛረብ እግዚአብሔር አምላክ እንታይ ይብል ሓያል ይብል ሓያል ይብል እቲ ሓይልና መን እዩ እግዚአብሔር አምላክ በዓሉ እዩ ንዑ ኢና ሕጂ ከነንብብ መሳፍንቲ ምዕራፍ 6 ኩልኽና ደንበብናዮ ቃል ስለ ዝኾነ ቀዲሞም ሻድሻ ይብሉን ኣለው ኣብታ ድረኣኽዋ ቃል ቀዲሞም እንዳንበቡ እዮም ማለት እዩ ኢየሱስ ክርስቶስ ጎይታ እዩ ኩልህና ምዕራፍ 6 ውፂና ኣብ ፍቕዲ ሓደ ዘሎ ከነንብብ ኢና ክብርና ኣምላኽ ይኹን መሳፍንት ምዕራፍ 6 መሳፍንት ምዕራፍ 6 ናይ ሓደ ጅግና ሰብ ታሪክ ኣብ ብሉይ ኪዳን ናይ ብዙሓት ሰባት ታሪክ ኢና ነነብብ እዚ ታሪክ ግን ከም ፊክሽን ኣይኮንና ነንብቦ ወይ ልብ ወለድ ኣይኮንና ነንብቦ ብምኽንያት ጎይታ በመንፈሱ ደሪኽዎም ሰባት ኣብኡ ዝፀሓፉልና ናይ ሰባት ናይ ብዙሓት ሰባት ታሪክ ዘይተፃሕፈውን ኣሎ ግን ኣብዚ ተፈልዩ ዝተፃሕፈልና ሓደ ነገር ካብኡ ክንምሃር እግዚአብሔር ስለ ድፈቐደ እዩ እግዚአብሔር ስለ ዝደለ እዩ ታትርስዕ ነፍስና ኩሉ ሳዕ ክትዝክሮ ክንምሃር ካብኡ ገለ ነገር ክንወስድ እግዚአብሔር አምላክ ዝተመስገነ ይሁን ጅግና ዝብል ቃል ንረክብ ኣብዚ እንታይ ይብል ኣብ ምዕራፍ 6 ፍቕዲ ሓደ ደቂ እስራኤል ድማ ኣብ ቅድሚ እግዚአብሔር እንታይ ገበሩ ክፉእ ገበሩ ኣብዚ ቦታ እዚ ካብ ግብፂ ምስ ወፁ ናይ ብዙሓት
ደይናቶም ምድሪ ዝነበረ እግዚአብሔር ተዋጊኡሎም እግዚአብሔር ቀቅድሚኦም እንዳኸደ ነትሱ ዝሃቦም ቦታ ከም ትሱ ዝደልዮም ኮይኖም ክገዝኡ ነቶም ሰባት ከይፈርህዎም ነቶም ኣማልኽቲ ብኡ ዝነበሩ ከየምልኽዎም ዝኣዘዞም ትእዛዝ ረሲዖም ዝነበሩሉ እዋን እዩ ኣብዚ እዋን እዚ ደቂ እስራኤል ድማ ኣብ ቅድሚ እግዚአብሔር ክፉእ ገበሩ እግዚአብሔር ከዓ ክንደይ ዓመት ብለና 7 ዓመት ኣብ ኢድ ሚድያውያን ይሕሊፉ ሃቦም 7 ዓመት ቅድሚ ዝነበረ ታሪክ ንግደፎ ኣብዛ እዋን እዚኣ ግን እቲ ምድሪ ናይ ሚድያውያን ዝነበረ ምድሪ እዩ ናይ ካልኦት ሰባት ዝነበረ ምድሪ እዩ ግን እግዚአብሔር ተዋጊኡሎም መሪሕዎም ኣብቲ ቦታ እስራኤላውያን ዝነበሩ እዮም ሚድያውያን ኣብዚ እዋን እዚ ደቂ እስራኤል ንእግዚአብሔር ክፉእ ስለ ዝገበሩ ስለ ደይሰምዕዎ ካብ ትእዛዙ ስለ ድወፁ ስለ ደይተኣዘዝዎ እግዚአብሔር ዕሽሽ ትበለሉ እዋን ይነሩ ንመን ይሕልፊዎም ንኢድ ሚድያውያን ክብርን ኣምላኽ ይኹን ብዙሕ ግዜ ሰባት ተንሲኡሎም እዩ ንድሕሪት ክምለሱ ክወድቁ ከለው እግዚአብሔር يحلفو هبهم سق قبل كله እግዚአብሔር እስራኤል السعر ንእግዚአብሔር ነተሕጉን ትእዛዛቱን ኣኽቢሮም ናብ እግዚአብሔር ክግዝኡ ከለው ድማ እግዚአብሔር ቀቅድዮም ነትውግእ ስዕረሎ ከምዚ ታሪክ ብዙሕ ስለ ተሓለፈ እዩ ሕጂ እግዚአብሔር ንሸውዓተ ዓመት ኣብ ኢድ ሚድያውያን ኣሕሊፉ ሃቦም ዝብል ቃል ነንብብ ውረዲሉ ኣብ ምዕራፍ 6 ፍቅዲ 6 ድማ እንታይ ዝብል ቃል ንረክብ እስራኤል بمديان بزح تشجر زبل قالنا نب بزح تشجر كندي عمد شو عت عمد انت ام تشجروا منهم عبلي لومهم بزحاتهم بقصر بزحاتهم كلاي نجر دق اسرائيل دزرؤو سقعد بوقل صبيمو ام عصيد مسبصحه ويطفولهم وي مستعصده وسدولهم كبتهم كله وسدو بزح يزرفوهم نروين بزح يشبروهم بزح يጨንقوهم كبيدهم شعو يعنتم ناب እግዚአብሔር مملاس تجمروا لؤوان قواح مبال زتمهللولو زلمنولو ازي كم لمود زوسدو يدق اسرائيل نحنا كم نقبر بزح غزي نرئ لنا نእግዚአብሔር نمسግነሉ نእግዚአብሔር ገጽ ندليلو من البات ገለ ጸገም ክረኽበና ገለ ዝተሸገርናሉ ገለ ካብ ዓቕምና ንላዕሊ ዝኾነሉ ግዜ ክኸውን ከሎ ጥራሕ ክኸውን ይኽእል እግዚአብሔር አንታ እግዚአብሔር ንምንታይ ስቕ ትብለኒ ዝብለናሉ ግዜውን ክህልወና ክእል እግዚአብሔር አምላኽ ዝተመስገነ ይሁን ታይብል ኣብ ፍቅዲ 6 እስራኤል በሚድያን ብዙሕ ተሸገረ ደቂ እስራኤል ከዓ ናብ እግዚአብሔር እንታይ ገበሩ ተማህለሉ ብለና እትሰምዕ እግዚአብሔር አምላኽ ድማ ይጨከነሎም ወዶ አይጨከነሎም ነቢያት ብዙሕ ግዜ ሰደሎም ሰቤተን ሰአሎም መራሕቱን ህቦም ሽዑ ኣብ ፍቅዲ 11 እንታይ ብለና ኣሎ መልአኽ እግዚአብሔር ድማ መጽኡ ቀቅድሚ አባ እንታይ ብላሎ አባ ተፍቅዲ 6 ምሰንበብኩ ተማህለሉ ምስበለ ምድሪ ጸላእትኩም ሃብኩም ብለናት ነቢያት በእግዚአብሔር ሰደደው ነቢያት ምድሪ ጸላእትኩም ሃብኩም እቲ ዝነብሩሉ መሬት ናይ መንዩ ናቶም ኣይነበረን ናይ ጸላእቶም ምድሪ ይነሩ ንኣማልኽቶም ድማ ኣይትፍርህዎም ትእዛዝ እዩ ንኣማልኽቶም ኣይትፍርህዎም እዚ ምስ በልኩም ንስኻትኩም ግን ዕሽሻልኩም እቲ ቃለይ ዕሽሽ ኢልኩሞ ኣይሰማዕኩምን ቃለይ ኣይሓለኹምን ነቶም ሚድያውያን ትጸልእዎም ዝነበርኩም ጸላእትኩም ኣሕሊፈ ምስ ሃብኩም ኣይትፍርህዎም ዝበልኩም ቃል ኣይሓለኹምን ንዓቶም ምፍራህ ጀሚርኩም ነቶም ኣማልኽቶም ኣይትገዝእዎም ኣይተምልኹ ዝበልኩም ኣማልኽቲ ኣብ ቤትኩም ኣቂምኩሞ ተምልኽዎም ጀሚርኩም ይዝብሎም ዘሎ በዚ እዋን እምበኣር መልአኽ መጽኡ ንጌድዮን ዝተራኸቦ መልአኽ መጽኡ ንጌድዮን ዝተራኸበ ቁጥር 11 መልአኽ እግዚአብሔር ድማ መጽኡ ኣብ ትሕቲ እታ ናይ ዮአስ አቢኤዘራዊ ዮአስ ማለት አብኡ ንጌድዮን ማለት ኣብ ኦፍራ ዘላ ድዋ ተቀመጠ ወዱ ጌድዮን ካብ ሚድያውያን ክሓብእ
ስርናይ ኣብ መጽሞቂ ወይኒ ይዘብጥ ነበረ ብለና እንታይ ይደገብር ነሩ ስርናይ ይዘብጥ ነሩ ስርናይ ኣብ ምንታይ እዩ ካብቲ ሓሰር ዝፍለይ ኣብ ዓውዲ እዩ ወዶ ሓረስቶት ኣይኮናን ምናልባት ግን ብዛዕባ ሓረስቶት ንፈልጥ ኢና ምስቲ ዓጽደ እቲ ድነቐፀ እኽሊ ኣብ ዓውዲ ዝገብርዎ ከብቲኦም ደዝሩሉ ግፍሕ ዝበለ ቦታ እዩ ዓውዲ ማለት መጽመቁ ወይኒ ግን ከመይ ዝበለ እዩ ጉድጓድ እዩ ብዙሕ ዓሚቕ ኣይኮነን ገፊሕ ኣይኮነን ጽብብ ዝበለ እቲ ፍረ ተኣኪቡ ኣብኡ ደው ይውህለል ድሓራይ ብእግሮም ገሮም እዮም ድረግጽዎ በቲ እዋነቲ ንምንታይ እዮም ድረግጽዎ ክነትዕ ምእንታን እቲ ፍረ ምስ ነትዐ እቲ ወይኒ ካብኡ እንዳተቐድሐ ወይ ድማ ፀረር እንዳበለ ኸይድ ማለት እዩ እቲ ማዩ ጥራሕ እዩ ወይኒ ዝበሃል ፀባብ ቦታ ተሓቢኡ ብለና ፈሪሑ ይኮነን ተሓቢኡ ብሓደ ወገን ክንሪኦ ከለና ግን ከይርእይዎ መን ጸላእቱ ሚዳውያን ከይሕድግዎ እቲ ዝደኸመሉ ፍርያት ከይወስዱሉ ስርናይ ብበትር ገሩ ይዘብጥ ነበረ ብለና ይዘብጥ ማለት ይሃርም ማለት ነቲ ስርናይ ካብቲ ሓሰር ክወፅእ ምእንታን ክፍለ ምእንታን ብበትር ገሩ ይሃርም ነሩ ሽዑ መልአኽ እግዚአብሔር መጺኡ ርእይዎ ንዑ ድማ እንታይ ኢልዎ አንተ ሓያል ጅግና እግዚአብሔር መሳኻ እዩ ዋው አንተ ሓያል ጅግና እግዚአብሔር መሳኻ እዩ እግዚአብሔር መሳኻ እዩ እግዚአብሔር መሳኺ እዩ እግዚአብሔር ኣነ መሳኻ እዩ እንድሕር ኢልካ ኩሉ ትብዓት ይድመፀካ ምክንያቱም እቲ ሓይሊ ካባኻ ኣይኮነን እቲ ሓያል ዝገብረካ መን እዩ እግዚአብሔር እቲ መሳኻ ዘሎ እዩ ኩሎም ፈሪሖም እዮም ኩሎም ፈሪሖም ዓበይቲ ዋላ ንኣሽቱ ተሸቁረሮም ዝነብሩ ስቕ ኢሎም ጽበይዎም እሞ እቲ እኽሊ ምስ በቆለ ምስ ተዓጽደ ክእከብ ከሎ ሽዑ ምሳቶም ድመፁ ብዙሕ ግዜ ነዚ ቃል ብዙሓት ሰበኽቲ ሰሚዒና ይኹንከውን ንኽእል ኢና ንጌድዮን ሓያል ጅግና ኢሉ ዝፀውዖ እግዚአብሔር ኣምላኽ እዩ ጌድዮን ፈሪሑ ተሓቢኡ ኢሎም ክዛረቡ ብዙሕ ግዜ ንሰምዕ ኢና ኣነ ግን ፍልይ ዝበለ ርድኢት ወሲደ ካብዚኣ ጌድዮን ፈራሕ ኮይኑ ይኮነን ተሓቢኡ ኩሎም ተሓቢኦም እዮም ነዚ ዝገብርዎ ዝነበሩ እቲ ፍርሂ ከም ሰብ ፈራሕ እዩ ከም ሰብ ብዙሕ ምኽንያት ኣለዎ ካብቶም ካልኦት ድማ ፈራሕ ከገብርዎ ዝኽእል ቀዳማይ ነገር ካብ ቤቱ ንእሽተ እዩ ብዙሓት ኣለዉ ቅድሚኡ ዝተወለዱ ካብቲ ቤቱ ኣብ ኣከባቢኡ እንድሕር ርኢናዮ ድማ መንእሰይ እሱ ገና መንእሰይ እዩ እቶም ብዙሓት ዓበይቲ ካብኡ ንላዕሊ ዘለው ሰባት ንዓቶም እንዳፈርሑ ደይፈርሓሉ ምኽንያት ኣለዎ ክንብል ኣይንኽእልን ኢና ወዶ ገፍርሕ ነገር ኣብ ዙርዩ ኣሎ እወ ከም ሰብ እፈርሕ እዩ ከም ሰብ እፈርሕ እዩ ቀዳማይ ነገር ንነብሱ እዩ ድፈርሕ እቲ ካልኣይ ነገር እቲ ክገብሮ ዝገብሮ ነገር ድሓሰቦ ነገር ከይፍጽም ምእንታን መኸላኸልቲ ከይኮንዎ መዕንቀፊ ከይኮንዎ መኸላእታ ከይኮንዎ እፈርሕ እዩ ቅድም ዝሕብኣሉ ቦታ ክደሊ ነርዎ ቅድም ንርእሱ ዘድሕነሉ ካልኣይ ነገር ድማ እቲ ክገብሮ ዝገብሮ ነገር ድሓሰቦ ነገር ዝገብረሉ ስፍራ ክደሊ ነርዎ ሰብ ከይርዮ ጸላኢ ከይርዮ ከይሕድግዎ ከይምንጥልዎ ጋራንቲ ውሕስ ዝደሊ ነሩ ማለት እዩ እግዚአብሔር ኣምላኽ ዝተመስገነ ይኹን ስለዚ ጌድዮን ሓደ ቦታ ረኺቡ ዓውዲ ከም ደይከውን ፈሊጥዎ ኣሎ ብዙሕ ግዜ ብዓይኑ ንሪእዎ ኣሎ ካልኦት ክገብሩ ከለዉ እንዳተመንጠሉ ኣብቲ ዓውዲ ነቲ ተዓፂዱ ዝነበረ ስርናይ ክፈልይ ኣይከኣለን ወይ ክዘብጥ ኣይከኣለን ወይ ከኽይድ ኣይከኣለን እፈልጦ ኣይፈተነውን እታ ድረኸባ ቦታ ልምፅቲ ቦታ ኣይነይቲኣ እታ ወይኒ ዝፅመቐላ ስፍራ ቀዳማይ ነገር ጉድጋድ እዩ ሕብእ ዝበለ ቦታ እዩ ካልኣይ ነገር እቲ ስፍራ ዋላ ሒደት እኳ እኽሊ ድሕ ዝኸውን እምበር ፀባብያ ልምፅቲ እያ
ሓመድ ካብኡ ምስቲ ስርናይ ኣይሕወስን እዩ ምስቲ እኽሊ ኣይሕወስን እዩ ስለዚ ንዕኡ ምችእቲ ቦታ ጽብቕቲ ቦታ ኮይኑ ዝረኸባ እታ መጽሞቒ ወይኒ ከም ዝኾነት ስለ ድፈለጠ እግዚአብሔር ኣምላኽ ዝተመስገነ ይሁን ኣብኣ ተሸቆሪሩ ተሓቢኡ ስርሑ እንዳገበረ ከሉ እምበኣር መልኣኽ ተጓኒፍዎ ኣታጅግና እብሎ ኣታጅግና እግዚአብሔር መሳኻ እዩ እቲ ድምፂ ዝሰምዕ ደሎ ምናልባት ኣይረኣዮ ንኸውን ነቲ መልኣኽ ኣብዚ ፍቕደ እዚ እንድሕር አንቢብናዮ ኣብ ቁፅሪ 11 ኣታ ሓያል ጅግና እግዚአብሔር መሳኻ እዩ ክብሎ ከሎ ኣብ ርእሱ ድመፅእ ነገር እንታይ እዩ እግዚአብሔር መሳይ ተድኸውን ደኣ ዝብል ሕቶ እዩ ድመፅእ ወዶ ንምንታይ ተፈርሕ ታሪክ ናይ ካልኦት ፈልጥ እዩ እሰምዕ እዩ ኣብ ፍቕዲ 15 እንታይ ኢሉ ምልሰሉ ኣየ ጎይታይ እንሆ ዓሌተይ ካብ መን ይብል ካብ ምናሴ እቲ ድኻ ካብ ቤት ኣቦይ ድማ እቲ ዝነኣስኩ ንእሽቶይ ካብቶም ዘለው ይሕዋቱ እዩ ንርእሱ ዘወዳድራ ዘሎ ካብ ቤት ኣቦተይ ንእሽቶ ንእስራኤል ደኣ ብኸመይ ገሪኤ ከዝሕና ድኽእል ንእስራኤል እዚ ኩሉ ህዝቢ እስራኤል ፈሪሑ ንሚድያውያን ተሸቆሪሩ ዘሎ እቲ ሳቶም ዝብሎ እንዳሰምዐ እንዳተገዝአ ባርያ ኮይኑ ዝነብር ዘሎ ከመይ ገረዳ ኣሉ ቀዳማይ ነገር ኣነ ሓይሊ የብለይን ኩናት ኣይክእልኔን ንእሽተየ ድኻኤ ብዙሕ ንብረት የብለይን ብዙሕ ድማ ሰዓብቱን የብለይን ዝብል ርድኢት ምክንያቱም እቲ እሱ ንርእሱ ከመይ ገሩ እዩ ድርያ ከመይ ገሩ እዩ ዝገልፃ ዝብል ጥራሕ እዩ ከስተንትን ንርእዮ እግዚአብሔር ኣምላኽ ዝተመስገነ ይኹን ናይ እግዚአብሔር ስራሕ ግን ፍሉይ እዩ ወዶ ፍሉይ እዩ ነቲ ድኻ ተደልዩ ሃብታም ገብሮ ነቲ ድኹም ኣበርቲዑ ጅግና ይብሎ ነቲ ዝወደቐ ኣተንሲኡ ሓያል ብሎ ምክንያቱም እግዚአብሔር ነቲ ቃሉ ይድርኢ ነቲ ሓሳቡ ይድርኢ ነቲ ኣብ ልቡ ዘሎ ሓሳብ ከመይ ገሩ ከም ድፍጽም ስለ ድፈልጥ ሰብ ግን ነቲ ናቱ ይድርኢ ወዶ እግዚአብሔር ኣምላኽ ዝተመስገነ ይኹን ኣሰራርሑ ናይ እግዚአብሔር ፍሉይ እዩ ካብ ኣሕዋቱ እቲ ዝነኣሰ ዝነበረ ኣፅዋር ዘይብሉ ክዋጋእ ዘይክእል ልምዲ ዘይብሉ ሰብ ጅግና ኢልዎ ኢየሱስ ክርስቶስ ጎይታ እዩ ምክንያቱም ካብቲ ዘለዎ እቲ ዘይብሉ ነገር በዝሕ ኣነ እዚ ኣለኒ ኢሉ ብድድ ክብሉን ደይክእል ሓንቲ ኩናት ምናልባት ደይብሉን ክኸውን ይኽእል እቲ ረፍዶ ብዙሕ ኣፅዋር ብዙሕ ሰራዊት እግዚአብሔር ኣምላኽ ካብ በለ ግን ይኸውን እዩ ወዶ እግዚአብሔር ይኽእል እዩ እግዚአብሔር ይኽእል እዩ ይሕዋተይ ከባቢና እዩ ኣይትኽእልን ዝብለካ እቲ ብዙርያኻ ዘሎ ጸልማት እዩ ኣይትኽእልን ዝብለካ እቲ ዘኽእል እግዚአብሔር እዩ ኣነ ምሳኻ እየ እንድሕር ኢልካ እቲ ዝዋጋእ እስኻ ከይኮንካስ እግዚአብሔር እዩ ዝዋጋኣልካ እቲ ዝኽእል እግዚአብሔር እምበረ እስኻ ይኮንካን በኣኻ ግን ይኽእለካ ደይብልካ ሞገስ ሂቡ ክብሪ ኣምላኽ በኣኻ ክግለጽ ዝገብር እግዚአብሔር እዩ ስለዚ እግዚአብሔር ኮነ እንድሕር ኢሉ ክኸውን እዩ እቲ ድኽእል እግዚአብሔር ስለ ድኾነ ስለዚ ነዚ ዋላ ሓንቲ ደይብሉ ድኻ ካብ ቤቱ ንእሽተይ ዝነበረ ኣፅዋር ዘይብሉ ጅግና ኢሉ ፀዊዑ ኣጀጊንዎ ክብርን ኣምላኽ ይኹን ኢየሱስ ክርስቶስ ጎይታ እዩ ኢየሱስ ክርስቶስ ጎይታ እዩ ሃሌሉያ መግለፂ ክብሩ ገርዎ እንታይ ይብል ከምቲ ብበትሪ ገሩ ነቲ ስርናይ እንዳዘበጠ ብሓንቲ በትሪ ገር እዩ ዘብጥ ነቲ ስርናይ ወዶ እንታይ ብልዎ ንሚድያውያኑን ከም ሓደ ሰብኣይ ክትወቕዖም ኢኻ ብሎ ሚድያውያን ብዙሓት እዮም ኣብ ልዕል ኢልና ኣብቲ ደንበብናዮ ቃል ኩሉ ንበብክዎን ኣነ ቁፅሪ ሚድያውያን ብዙሕ እዩ ዝብሎም ብዙሕ ክብል ከሎ ኣይተፈቅዱን ዓብሊሎም እሞም ነቶም እስራኤላውያን ዝነበሩ ንዓቶም እንታይ ይብል ኣሎ እግዚአብሔር ኣምላኽ ከም ሓደ ሰብኣይ
كم حدا سب نت سرناي كم تبترجر كات زبط وزنبركا كم حدا سب أي نميدياويان كتوقعهم إخا نإسرائيل دم حركة تولس إخا أنت حيال جنا مكنياتهم أنا مساخة إيه يزبلو دلو جابير أملاق استمسكن يخون الذي تبعات رخيبو دو يس تبعات رخيبو جن كم سبد ما مترطار له اتحيلي أملاق برقص أبو سرح مخانون دي مخانون كرقاقص كيكونس እግዚአብሔር بعلو دي تزاريبني ويزد سمعو دلخو دمصي خاب كالي يمصيو اتحساب لبيديو دنگرن دلو دمص ناتي دي سمع دلخو ويس دمص قلاي دي دمص دلو ويس دمص እግዚአብሔር بحقي طبب أملاخ زملؤو يدبلوني نجيديون أنا كناتم دمص دمص كله منالبات كاب እግዚአብሔር كخون خل كي كونو نخيليو ጌጋ ይብሉን እግዚአብሔር ለማለት ድምጽ ከነረጋገጽ ስለዚህ ጌዲዮን እንታይ ገሩ መሰዊ ይገር ለእግዚአብሔር ክሳብ ደስው ይል ምልክት ይደልደሎ ምልክት ይዝደልደሎ ወዶ ብርግጽ ዝድምጽ ዚ ናይ እግዚአብሔር ምኻኑ ክፈልጥሲ መሰዊ ክሳብ ትገብር ጽንሓን ብል መሰዊ ገሩ ሓሪዱ መሰዊ ገሩ እግዚአብሔር ድማ ነቲ መሰዊ ተቀቢልዎ ክብርና አምላኽ ይኹን እምነቱ ወሲኹ እምነቱ ወሲኹ ኢየሱስ ክርስቶስ ጎይታ እዩ ጌዲዮን ሓደ መንእሰይ እግዚአብሔር አነ መሳኻ ስለ ዝበሎ ናይ እግዚአብሔር ድምፂ ናቱ ምዃኑ ድማ ስለደረጋገጸ እቲ ጅግንነት ኣብኡ ተፈሊጥዎ ናይ እግዚአብሔር ኢድ ምስኡ ከም ዘላ ተፈሊጥዎ ክብርና አምላኽ ይኹን ድምፂ ክንሰምዕ ንኽእል ኢና ብዙሕ ግዜ ኣብ ጸሎት ኣብ መዝሙር ዋላ እንዳኸድና ከለና ወይ ደቂስና ግን ድምፂ ኣምላኽ ጥራሕ ኣይኮነን ክንሰምዖ ንኽእል ስጋ ባዕላውን ተቐበለና ድምፂ ኣሎ ፍርሒ ክትበና ትኽእል እያ ካብ ዓለም ዝኾነ ፍርሒ ካብ ጸላ ዝኾነ ፍርሒ እውን ክኸውን ይኽእል እዩ ድምፂ ክኸውን ይኽእል እዩ ክትጠፊኻ ዝብለካ እንድሕር ኮይኑ ኣምላኽ ክትጠፋእ ይደልየካኒ ሓደ ሰብ ክጠፍእ እኳ ናይ እግዚኣብሔር ሓሳብ ኣይኮነን ምናልባት ሕጊ ተፈጥሮ ኮይኑ ካብዚ ምድሪ እዚ ንግዕዘሉ ግዜ ክበፅሕ ይኽእል እዩ ንዑ ይኮንኩን ዝብል ዘለኹ ግን ብደይ ሓሳብ ኣምላኽ ሓደ ሰብ ክትጠፍእ ኢኻ ትብል ናይ እግዚኣብሔር መልኣኽ መፂኡስ ኣይነግረካን ጌጋ እንድሕር ተደይልካ ወይ ክመልሰካ ተደይደልዩ ስለዚ ድመፀ ድምፂ ናይ እግዚኣብሔር ኢልና ይኮናን ክንቅበሎ ግን ክንፈልጦ ከነረጋግጾ ካብ እግዚአብሔር ከም ድኾነስ ከነረጋግጽ ጌጋ ይኮነን ክብለኩም ጥራሕ ይደሊ ብዙሕ ግዜ ነረጋግጸሉ መገዲ ድማ ከም ቃል ኣምላኽ ድዩ ዝሰማዓክዎ ድምፂ ኢልና ክንሓትት ግድን እዩ ምክንያቱም እግዚአብሔር ብሓደ ምስክር ዝህበና እቲ ዝሰማዕናዮ ድምፂ ምስ ቃል ኣምላኽ ድጋጮ ድዩ ኣይጋጮን እዩ ዝብል ምዃኑ ከነረጋግጽ ናህና ሓላፍነት እዩ እቲ ካልኣይ ጸሎት እዩ ክንጽሊ ከለና መረጋገጽ ምልክት ይህበና መረጋገጽ ምልክት ይህበና ግድን ኣይኮነን ግን እግዚአብሔር ናቱ መገዲ ኣለዎ እቲ መገዲ በዚ ድገልጸልካ ኢለ ክዛረብ ኣይደልንን ግን እግዚአብሔር ምላሽ ይበና እቲ ድበሎ ድምፂ ናቱ ምዃኑ መረጋገጺ ብርግጽ እንድሕር ሓቲትና ለምኑ ክወሃበኩም እዩ ትብለና ሕተቱ ክትረኽቡ ኢኹም እሱ ቀረባና እዩ ምሳና እዩ ዘሎ كم أبون ودن تبعات هالينا مس እግዚአብሔር كنزارب نخللو حدا مجدي صلوتيو ስለዚህ كل ساعة منفس أملاح كندلي بمنفس كوينا እግዚአብሔር كنصمኦ خلنا تدسمعنا يدمسي برغصنا እግዚአብሔር مخوانون دي مخوانون كرغاغصلنا خليو اتخال مجدي أنا مساخم الله ዝبلنا قال بمنفس يو እግዚአብሔር مسانا خمدلو ጎይታ ኢየሱስ ክርስቶስን ከኸይድ ከሉን ደቀ መዛሙርቱ ዝበሎ ምንታዩ أنا كخيد يحشكم أنا مسكدكم أنت يخسدلكم يلوم يا منفس قدوس كسدلكم إتز نجركم زمهاركم كله زذكركم وده زذكركم سلازيك على أملاخ كان نبب كلنا حدا نجر كنا جلس الله خاليو كنصلي خلنا እግዚአብሔር كنجرنا خاليو رايدا ويك خون خال بقال مخنياتون كجلس الله خاليو እተሳለ ሳይገን ብርግጽ መንፈስ አምላኽ ምሳና አለው እቲ መንፈስ ደረጋግጽልና ነገር አለው
نحللنا حرخرخ زيبل نجر اندحر كوينو وي سلام ذهبنا منفس قدس بعلو سلام ذهبنا اندحر كوينو كابون سمعو كابون نرخبو من رقاقسي حدا من رقاقسيو بزح من رقاقسي خبنا الإجزابير أملاح جن جيديون إذا ملكت زي نإجزابير حاتيتو تملكت دما إجزابير هيبوو عبرتيعو جقنا قروو حدا نجر جن كن رسيعي بلنا اتنقبرو نجر زبلة كله نكبر أملاح كخون نكبر أملاح كخون نربحنا خون هبنا خلي حدا سعيو حدا سرح حدا كبري جقنا قبلنا خليو قنت الجقن النت نعتيو خيكونس اجزابير بقاي قرو سريحو تجقن النت ذهبني اجزابير سلدخونا اجزابير كبرو كله تقليل يوسد كنبل كم توم حواريات زبل وزن برو باولوس نرسو كله كبر خلوه كم نيشتي يدو قصرة إذا كله نجر قرو فرق إنه حدث كيدان صحف كله صحيف لنا قال لهم داي قبرين نرسو دو قصرة قال لهم داي قبر نمنتاي اتخقبر زخ علو منيو بعلو اجزابير أملاح كم تخونه بعلو اجزابير أملاح كم تخونه اتخبرو كوسدو زيد اللي اجزابير أملاح بعلوم بقالو رقاقي سلنايو أنا كنا أملاخي أنا كنا أملاخي كبريد ما نمانم إحليفا يهبناني زبلنا أبزح وطانا زق على زي بزيت فلالي ما قدي تقلي سخن رخبون خلينا كبر أملاخ مانم كوسد نايك زابير فقاد يكون كبر أملاخ سلازي كل جيزي زقبرنا نقرن تقبرنا كبري نأملاخ كنهب يقبأنا يسوس كريستوس قويتايو زقبرنا انت قبرنا اتتقبرنا يوزبل كله كابانا خمدا يكون قن اجزيابير مسانا سلزلو اجزيابير مسانا سلدلو إنا نتسرح معايتو خونا معايتو قويتا خونا مقلا قلتو دا خونا اتكبر أملاخ كنرئي عدل رخيبنا موقس رخيبنا امبري اتسرح نا اجزيابير اتعوت نعانا ودو اتسرح نايمليو نا اجزابيريو اتناتو عوتيو تعويتنا خنبل زبلنا دلو دقبرنا زلو اجزابير مساخيو اجزابير مساخيو ازي طرح بداي مترطار اجزابير مساي انتخاليو اتعوت قدنيو ودو اتعوت قدنيو حواريو باولس اب حدا بوتا خصحف كلو انتيبل اب قرنطوس اتي بقويتانا يسوس كريستوس غيرو عود زهبنا أملاخ سبحات يخونو اتسبحات نمانيو نأجزابيريو اتسبحات نمانيو نأجزابيريو اتكبر نمانيو نأجزابيريو كنزمر خلناون نزي كنصلي خلناون اتي نأجزابير منفسيو نعانا برتوعات نعانا جقنا نعانا ازي ندابله ابتبوتا سمناخ سميم سمناخ صواع زقبرنا نأجزابير منفسيو مسانا سلدلو امبري كابانا زخونه ولا حدا نجر يلبون ودو كبرنا أملاخ يخون بمنفس مس اجزابير كنراخب زقبرناون اتابانا زحدر منفس قدوسيو امبر بحيلنا زقبرو نجر ولا حدا نجر يلبون اجزابير أملاخ استمسكن يخون اتعيو نا اجزابير نحنا دما معايتو نكون موقس رخيبنا موقس رخيبنا ولود كنبها لكو نحنا عيو ولا حنتي كونتريبيوت تقبرو نجر يلا بمنتين أدحينا كلنا نفلتوينا بأمناتيو ጸጋ يدحيننا ጸጋ ማለት ኢየሱስ ክርስቶስ እዩ كلنا نفلتوينا እቲ ኣብ መስቀል ዝተፈጸመ ናይ ጎይታ ስራሕ ሞትን ትንሳኤን ብደይ ምጥርጣር ኣሚንና ኣነ ሓጢያተኛዬ ብናሃካ ሞትን ትንሳኤን ኣሚነ ትብልታ ቃል ሳያድሒናህና እዛ እምነት ንጠራጠረላ እንድሕር ኮይና ብርግጽ ኣይደሓናን ማለት ኢየሱስ ክርስቶስ ጎይታ እዩ ኢሳይያስ ነዚ ቃል ከረጋግጸና ከሎ ኣነ እግዚአብሔር የብለና ኣነ እግዚአብሔር ስመይ እዚኣያ ክብረይ ንማንም ምስልታት ንማንም ጽሩብ ምስልታት ንማንም ኣማልኽቲ ኣሕሊፈ ኣይህብነ እዩ ዝብለና ንምንታይ እግዚአብሔር እዩ ማንም ናይ እግዚአብሔር ክብሪ ክወስድ
ወይም ክወዳደር ኣይፍቅድን ኢየሱስ ክርስቶስ ጎይታ እዩ ስለዚ ጌዲዮን ነዚ ምልክት ምስ ረኣየ እንታይ ገሩ እምነቱ ኣጠንኪሩ ውሽጡ ንጎይታ ኣሚኑ እግዚአብሔር ምሳኻ ኣለኹ እንድሕር ኢልንስ እወ እግዚአብሔር ምሳይ ኣሎ ምልክት ኣርኢኒ እዩ ኣሚን ኣለኹ ኢሉ ተበጊሱ ናይ ጌዲዮን ምብጋስ ብምንታይ ኣትጅመር ትእዛዝ ኣምላኽ ብምፍጻም ይወዶ እግዚአብሔር ዕዮ ሂቦ ሽዑ ቀሊል ኣይኮነን እግዚአብሔር እነኹ ክንብሎ ከለና እትድህበና ዕዮ ምናልባት ንርእስና ከቢድ ክኸውን ይኽእል እዩ ብቤቱ መጽዎ በቡኡ ብንብረቱ ወዶ ታናይ መጀመርያ ትእዛዝ ደሃቦ እንታዩ ናይ ኣቦኻ ኣርሓ ሕረደለ ኢልዎ ውሰድ ኢልዎ ኣብ ቤቱ ዝዓበየ ኣብ ቤት ኣቦ ዝዓበየ ናቱ ንብረት ኣይኮነ ናይ መን እዩ ናይ ኣቡ እንደገና እንታይ ኢልዎ ኩሎም እስራኤላውያን ንእግዚአብሔር ረሲዖም ክብል ይኽእል ወይ ሓዲጎም ንመን እዮም ዘምልኹ ዘለዉ ኣምልኾ ጣዖት በዓል ነቶም ናይ ሚድያውያን ኣምላኽ ተገዚኦም እዮም ንምንታይ ተገዙ ካልእ ምኽንያት እዩ ፍርሒ ክንብል ንኽእል ኢና ነቲ ፍርሒ ምንታይ ኣምፂዎ ደየምእዛዝ ንእግዚአብሔር ተኣዚዞሞ ተድኾኑ ንጸላእትኹም ኣይትፍርሕዎም ኢሉ ንኣማልኽቶም ኣይትገዝዎም ኢሉ እዩ ነዚ ስለ ደይገበሩ ግን ካብ ማእከሎም እግዚአብሔር ተፈልዩ ንግዚኡ ስቕ ኢልዎም ስጋዕ ዝምለሱ ጌዲዮን ንምንታይ ዝዕድል ረኺቡ ሞገስ ረኺቡ እግዚአብሔር ንምድሓን እስራኤል ክጥቀመሉ ስለ ዝደልየ እምበር ጌዲዮን ጀግና ኣይኮነን ጌዲዮን ምናልባት ኣማልኽቲ ኣምለኽን ክንብል ኣይንኽእል ኢና ምክንያቱም ኣብ ቤት ኣቦኡ ደሎ ኣምልኾ ባዕድ ኣቦኡ እንዳምለኸ ኣሕዋቱ እንዳምለኹ ምናልባት እሱም ቁርብ ከይተሳተፈ ይተርፍን እዩ ሙሉ እኳ ተደይበልኩ ሙሉ ለሙሉውን ኣምሊኽዎን ክኸውን ይኽእል እዩ ግን ፍርሃት ኣምላኽ ዝነበሮ ስለ ድኾነ ናይ እግዚኣብሔር ድምፂ ምስ ሰምዐ ምልክት ናይ እግዚኣብሔር ዝሓተተ ሕጂ ምስ ተቐበለ እንታይ ኢልዎ ናይ ኣቦኻ ኣርሓ ውሰድ ኢልዎ ናይ ኣቦኻ መሰዊዒ እንታይ ግበር ኢልዎ በዓል ኣፍርሶ ኢልዎ እንደገና እታ ኣብ ቤት ኣቦኻ ኣብቲ በዓል ዝምለኸሉ ስፍራ ዘላ ድዋ ንዓ ድማ ቁረፃ ኣስታርተ ብልዎ ወይ ድዋ ብልዎ ወይ ድማ በምሓርኛ እንታይ ይድበሃል ተቃልጠፊኣትኒ ኣብ ግንቦት ኩሉ ሰዓብ ኢትዮጵያ ምናልባት ዝነበርኩም ትፈልጥዋ ትኾኑ ኢኹም ኣድባር ብሎ ኦም እዩ ኣድባር ዝበሃል ንሕና ንኣሽቱ ከለና ክንሓልፍ ከለና ጫካ ነሩ በቲ ገዛወትና ፈለጤ ሓደ ዓብዪ ኦም ነሩ ኣብቲ ኦም ግንቦት ክኸውን ከሎ ንጎን ቤት ትምህርቲ ክንሓልፍ ከለና ንረክብ ኢና ሳንቲም ኣብኡ ንረክብ ነቲ ኦም ልኻይ ገለመለ ለኺዎ ቅጫ ተደርቢኡ ንርኢ ብዙሕ ነገር እዩ ትግበር ምክንያቱም ኣብኡ ለይቲ መፂኦም ደምልኹ ሰባት ኣሎ ጣዖት ኣምለኽቲ እዮም ከምኡ ዓይነት ማለት እዩ ትድዋ ነቲ ኣስታርተ ቁረፅ ኢልዎ ኩሎም እስራኤላውያን ኣማልኽቲ ሚድያውያን ዘምልኹ እዮም በዚ እዋን እዚ 7 ዓመት ተገዚኦም እዮም 7 ዓመት ኣምሊኾም እዮም 7 ዓመት ኣብ ቤት ኣቦኡ እታ ኦም ተተኺላ ኣላ በዓሉ ናብኡ ኣሎ ስለዚ ስጉምቲ ውሰድ ክብሎ ከሎ ካብ ካል ኣይኮነና ጀሚሮ ካብ ቤት ኣቦኡ ቀሊል ኣይኮነን ስለዚ ጌዲዮን ነዚ ብለይቲ ቆሪፅዎ ነቲ ኣስታርተ ቆሪፅዎ ንበዓል ኣፍሪስዎ ነቲ ኣርሓ ሓሪድዎ እግዚአብሔር ግበር ዝበለው ነገር ኩሉ እንታይ ገይሩ ሽዑ እንታይ መፅኡ ውግእ ኩሎም ተላዒሎሞ ብዙሓት ሰባት መርሚሮም መን እዩ እዚ ክገብር ዝኽእል ኢሎም ምስ ፈለጥዎ ንጌዲዮን ሓሊፍካ ሃበና እዚ ኩሉ ዝገበረ መን እዩ ጌዲዮን እዩ ሞኒ ክመውት ኣለዎ ክቐተል ኣለዎ ኢሎም ናብ ኣቦኡ መፅኦም
ኢየሱስ ክርስቶስ ጎይታ እዩ እግዚአብሔር ግን ቀድሙ ይሓሊፉ ወዶ ኣብ ፍቅዲ 31 ባህ ዝብል ምላሽ ክንረክብ ንኽእል ኢና ባህ ዝብል ምላሽ ኢየሱስ ክርስቶስ ጎይታ እዩ ዮአስ መን እዩ ኣቡነ ጌድዮን ነቶም ክቃወምዎ ዝመፁ ወይም ዝተንስኡ ኩሎም ንበዓል ዶ ክትጣበቁሉ ኢኹም ወይስ ከተድሕንዎ ዲኹም ኢልዎም በዓል ኣምላኽ ሚድያውያን እዩ ንበዓል ከተድሕንዎ ዲኹም ክትጣበቁሉ ዲኹም ወይስ ከተድሕንዎ ትኽእሉ ዲኹም ከተድሕንዎ ደሊኹም እቲ ክትጣበቀሉ ዝደሊ ምድሪ ከይወግሐ ይሙት ንሱ ኣምላኽ እንተኾይኑስ ነቲ መሰውኢ ዘፍረሰሉ ባዕሉ እንታይ በሎ ይሟገተሉ ዋው ደስ ደብል ቃል ባዕሉ እኮ ዘምልኾ ዝነበረ እዩ ኣቡኡ ዝሰግደሉ ዝነበረ ጣዖት እኮ እዩ በዓል ኣብ ቤቱ እኮ ተቐሚጡ ነሩ በዚ እዋን ግን እግዚአብሔር ቀዲሙ ኣብቲ ስፍራ ዝነሩ እቲ ድዋጋ እግዚአብሔር ከም ዝኾነ ካለ ምልክት ንጌድዮን ካለ መረጋገፂ ወዶ እግዚአብሔር ኣምላኽ ዝተመስገነ ይኹን ንበዓል ክትጣበቁሉ ትደልዩ ዘለኹም ነቲ መሰውኢ ዘፍረሰሉ ባዕሉ ይሟገተሉ ይብለና ሽዑዩ እግዚአብሔር ኣምላኽ ዝተመስገነ ይኹን ቀዲሙ ዝዋጋ ኣምላኽ ምዃኑ ጌድዮንን ልቡ ነፊሑ ደው ክብል ዝገበሩ ብዙሓት ሰባት ተንሲኦሞ ብለና ቅድም ኢልና ክቐትልዎ እዮም መፂኦም ውርድ ኢሉ እንታይ ብለና ነዚ ኣብታ ቁፅሪ 32 በታ መዓልቲ እቲኣ በዓል ነቲ መሰዊኡ ዘፍረሰሉ ባዕሉ ይሟጎቶ ኢሉ ንጌድዮን እንታይ ኢሉ ሽም ሂቦ የሩበዓል ኢልዎ የሩበዓል ደምሳሲ ዲስትሮየር ማለት ተዋጋኢ ሓያል ጅግና ዝኽእሎ ሰብ ከም ደየሎ ዘረጋግፅ ስም ማለት እዩ ንበዓል ዝድምስስ ማለት እዩ የሩበዓል ማለት እቲ ዲስትሮይ ምክንያቱም ነቲ ናይ በዓል መሰውኢን ነቲ ኣስታርተን ዝቆረፀ ሰብ እሱ ስለ ዝኾነ ካለ ሰብ ደፊሩ ኣይገበረን ጌድዮን ጥራሕ ኢና ዝገርዎ ስለዚ የሩበዓል ኢልዎ እግዚአብሔር ኣምላኽ ዝተመስገነ ይኹን ቀዲሙ ሓሊፉ እግዚአብሔር ኣምላኽ ሽዑቶም አንጻሩ ተንሲኦም ዝነበሩ ሰባት እዮም ምስ ጌድዮን ተሰሊፎም ድማ ዳሕራይ ስለዚ ጌድዮን ተሲኡ ክዋጋ ደው ምስ በለ ክንደይ ሰብ እዮም ምስ ጌድዮን ሓቢሮም እቲ ቁፅሪ ምናልባት እንድሕር ደሚርኩሞ 32,000 እዮም ዝኾኑ 32,000 ተዋጋእቲ ደው ኢሎም ምስ ሚድያውያን ክዋግኡ ንሚድያውያን ከጥፍኡ ቃል ጌድዮን ካብ ቃል ኣምላኽ ምዃኑ ኣሚኖም ተሰሪፎም ብድድ ኢሎም ምስኡ ደው ኢሎም ምክንያቱም ነስታርት ክጣበቀሉ ዝኽእል ዋላ ሓደ ሰብ የሎን ካብ ማእከሎም እግዚአብሔር ባዕሉ ከም ደፍረሶ እዮም ተረዲኦሞ ምክንያቱም ጌድዮን እግዚአብሔር ምሳኻኤ ስለ ዝበሎ ኢየሱስ ክርስቶስ ጎይታ እዩ 32,000 ኣብ መሳፍንት ከም ዝድብል ቃል ኣሎ እስራኤል ኢደይ ኣድሓነትኒ ኢሉ ከይዕበየለይ ይብል ኣብ ቁጥሪ 7 ኣደላ እስራኤል ኢደይ ኣድሓነትኒ ኢሉ ከይዕበየለይ እዚ ቁፅሪ እዚ በዚሑ ኢልዎ ንጌድዮን ኢሎም ክተሲኦም ክዋግኡ ምስ ጀመሩ ማለት እዩ ብድድ ምስ በሉ ኢድ እግዚአብሔር ደኣምበረ ኢድቶም 32,000 ኣይኮነን ንሚድያውያን ክወቅዕ ናይ እግዚአብሔር ሓሳብ እምነት ኣብ ካልኦቱን ክትከል ስለ ዝደለየ እግዚአብሔር ኣምላኽ እቶም 32,000 በዚሖም ቁፅሮም ኣጉዱል ኢልዎ እምበር ኣብዚ ውግእ እዚ ክትሳተፉ ትፈርሑ ዘለኹም ንቤትኩም ተመለሱ ኢልዎ ኣይንዋጋእን ትብሉ ክንደይ ተመሊሶም ሽዑ 22,000 ዝኾኑ ካብቶም 32
ندحريت تمليسهم بلنا ندحريت تمليسهم من هالبات زم عسران كل تنشح نجديون كتفوه بددي لهم زنبرو سبات نبعال فريحهم يمنرهم مجمرة دحراي جن حدا كواز طابق له سب مسانو نبعال يوم مسجديون كسلفو سينهم زنبرو مبرني ميدياويان كسعروهم كقطموهم كم زخيلو أبلبهم أمنتاي نبرن سلازي ندحريت قلتفهم تمليسهم እግዚአብሔር ድማ እንደገና ንጌዲዮን ታይልዎ ሕጆን በዚሑ 10,000 በዚሑ ብ10,000 ሰራዊት ንሚዳውያን አጥፊና የሚሎም ከይዕበዩ ሕጆን አጉዱል ይልዎ አጉዱሎም ይልዎ ካብአቶም ክንደይ ጎዲሎም 9,700 እንደገና ጎዲሎም ፈተና ሂብዎም ኣብቲ ፈተና ደ ሓለፉ ማለት እዩ እቶም ከም ከልቢ ድንኒሎም ድሰተዩ ንድሕሪት ተመሊሶም እቶም ብኢዶም ጨንጉዖም ማይ ድሰተዩ ግን 300 ድኾኑ ሰባት እዚኣቶም ይኣኽሉ ኻይልዎ ክብርን ኣምላኽ ይኹን እቲ ውግእ ናይ እግዚኣብሔር እዩ ዓወት ድማ ደይተርፍ እዩ 300 ሰብ ሒዙ ንሚዳውያን ገጢምዎም ክብርን ኣምላኽ ይኹን ክብርን ኣምላኽ ይኹን ኣብ ምሳሌ ከምዚ ትብል ኣሎ ሰብ ከይዕበም እንታን እግዚአብሔር ኩሉ ሰዓት ሕሎ ኣምላኽ እዩ ገጽና ናብ እግዚአብሔር ክንምልስ ከለና ትሕት ክንብል ከለና እቲ ድዕበየና እቲ ክብሪ ዝህበና እግዚአብሔር ኣምላኽ ምዃኑ ክንእመን እንድሕር ደሊና እግዚአብሔር ድማ ብርግጽ ገብሮ እዩ ስለዚ ንሰብ ትዕቢት ተውድቆ ብለና እስራኤል ከይዕበ ከይወድቕ دحلي أملاخ يزلو كبرنا أملاخ يخون أنا نسخاتكم كينعب بزحلونا نهجز أبهر منفسيو إتوشتنا خوينو حرغرغ زبل نجر كنجبر كلنا زوقسنا منفس قدسيو حدث سني لنا نسمعيه بمنفس ندليو إذن دحر غيرنا كين ودغ زحلونا نهجز أبهر منفس مسانا له زت راح نأمن تعبيت يودغيو نسب يواردو بمنفس تحت زخونا جنا تيركب كبرت ركب كبرنا يسوع كريستوس يخون كلا أيكون بقى كبرنا قويتا ترح يخون بمخنيات بزح نجر كنجبر نخلينا لعلة مخنيات دخونا جن يسوع كريستوس علو كساجرنا زخل كخبرنا زخل يسوع كريستوس يو تحت رح نبل عدام زود قلو عين رسع نجزي عبير ديم إزازوي نجزابير ديت أززلو مخنيات حتى تكلون نهوانيو أجاجيات النيلو هوان تحتت دما تتمني له تمن ولا جزابير تدحتو سيطان مبلا لكن كله زيرو سي كبرنا أملاخ يخون نماني ناخن تمدلنا نقويتا ديم إزاز حاتيات مخوانو ندحر فليتنا السو أخلنا خن إزازكاقن تبعاتها بني حيلها بني السخا وشتيك سلدلخا تحرغرخ زبلك نجر كي يقبر من انتان حلوني تتبعد هبمنيو بعلو يسوع كريستوس كونيو كويتاز همونيو እግዚአብሔር አምላኽ አነቀና አምላኽ ይበል ካበይከም ድመጻና ንዘክር እዝን ድሕር ኩሉ ሰዓት ነነብስና ነዘክራ እንድሕር ኮይና ክብርና ኢየሱስ ምዃኑ ክንእመን ኢና ሳላ ፍቅሩን ምሕረቱን بهوت دمبرنا دلو እግዚአብሔር ኢየሱስ ክርስቶስ ኣብ ሓደ ቦታ ድማ እንታይ ይብል ኣብ ዮሐንስ 10:1 ሃሌሉያ ከምዚ ድብል ቃል ኣሎ ነፍሲ ወከፍ በህይወት ዘሎ እሞ በአይ ዝኣምን ንዘለዓለም ኣይክመውትን እዩ እታ ብዚ ምድሪ እዚ ንነብረላ ደለና ህይወት ጥራሕ ንጥምት እንድሕር ኮይና ኣሕዋተይ ንዕሾ ኣለና ማለት እዩ ንዕሾ ኣለና እቲ ናይ ዘለዓለም ህይወት ጥራሕ ክንጥምት እቲ ዘለዓለማዊ ህይወት ዝሃበና ኢየሱስ ክርስቶስ ምዃኑ ጥራሕ ከይንዝንግዕ ካልእ ተረፍዩ ኣብዚ ምድሪ እዚ ዘድልየና ዘበለ ንሕናት እንደልዮ ከይኮነስ እቲ ዘድልየና ዘበለ ዝህበና እግዚአብሔር ኣምላኽ ምዃኑ ጥራሕ ክንእመን ስጋ ሓመድ እያ كم تقال أملاخ زبلنا حمد سلد خونت كلها نخن فلتينا أبز حمد زي يا تملسات آتو
እቲ ነፍስና ድፀረት ስጋ ብዙሕ ድልየት ኣለዋ ድልየታ ግን ካብዚ ምድሪ እዚ ኣይሓልፍኒ ካብ ምድሪ ደይሓልፍ ድልየት እዩ ዘለዋ ከምዚ ደቂስካ ኣብ ኢድካ ቆሎ ዓሚካ ድቃስ ክወስተካ ከሎ ፍኹስ ድብል ሓንቲ መዓልቲ ነፍስና ብሪ ኢላ ክትተከይድ እያ ክትጠፍያ ብሂወት ከለና ግን እቲ ዘለዓለማዊ ሂወት ዝሃበና ኢየሱስ ክርስቶስ ንዑ ጥራሕ ንድለዮ እቲ ብሂወት ዘንበረና ጎይታናን መድሓኒናን ዝኾነ ኢየሱስ ክርስቶስ ጥራሕ ክብርና ኣምላኽ ይኹን ተኻልኣይቲ ክንፈልጦ ዘለና ከም ፈቃድ ኣምላኽ ደኣ ይኹን እምበር ዝገበርና እንተገበርና ካባና ከም ደይኮነ ክንእመን እቲ በኣና ገሩ ክንገብር ሓይሊ ዝኾነና ዘኽእለና ጎይታ ኢየሱስ ክርስቶስ ስለ ዝኾነ ከይተጠራጠርና ብእምነት ክብርና ኣምላኽ ንሃብ ክብርና ኣምላኽ ይኹን መንእሰይ ከለና ጎይና ደይ ንጸግብ ከለና ብጉያ ድቅድመኒ ሰብ የለን ክንብል ንኽእል ኢና እቲ ክንጎይ ሓይሊ ዝሃበና ግን እግዚአብሔር ኣምላኽ ምዃኑ ተደይኣሚንና እቲ ግዜ እንዳነፈረ እዩ ዝኸይድ እርጋን ከርክበና እዩ ኣብ ግዜ ጉብዝና ኸኢኻ ንእግዚአብሔር ክትሓስብ ዘለካ ናይ እግዚአብሔር መንፈስ ኣብ ውሽጢኻ ከይመውት ክትሕልዎ ዘለካ ብመንፈስ ንእግዚአብሔር ሂወት ዝሃበካ ኢየሱስ ክርስቶስ ከም ዝኾነ ክትእመን ዘለካ እምበር መንፈስና ተመሊሱ ናብቲ ዋንኦ ትኸደሉ ጊዜ መዓስ ከም ዝኾነ ማንም ኣይፈልጥን ከም ሰራቂ ክመጽ ይብለና አንቶይ ክትዝመር ከላ ማራናታ ኢልና ኩሉ ሰዓት ንጸምኦ ተስፋና እሱ እዩ ኢየሱስ ነዓ ንብሎ ኣለና ኢየሱስ ክመጸና ንዝምር ኣለና ንጽልይ ኣለና ማራናታ እንዳበልና ግን ሕጂ ተድመጽእ ድልዋት ዲና ብርግጽ ስጋናን ነፍስናን ድልዋት ኣይኮናን መንፈስና ጥራሕ ድልው ይኹን ይሕዋቴ ሎሚ ብርቱዕ ዝኾነ ጅግና ጎዩ ደይጸግብ ጽባሕ ነጎንታ ከም ድገጥሞ ይንፈልጥን ሓደጋ ኣብ ቅድሚና ኣሎ ሞት ኩሉ ሰዓብ ኣብ ኢድና ድሓዝና እያ እዛ ሞት እዚኣ ኣብ ኢድና ከም ደላ እንድሕር ፈሊጥና ብስጋ ክንፍልያ ከም ድኾና መንፈስና ጥራሕ ክንዕሪ ነፍስና ክትድሕን ንኢየሱስ ክርስቶስ ኩሉ ሰዓብ ብእምነት ኣብ ቤቱ ንጽና ኢየሱስ ክርስቶስ ጎይታ እዩ ታሳለሰይቲ ክብላ ዝደሊ ዓወትና ሳላ ጎይታ እዩ ናተይ ከይኮነስ ዓወትናይ ጎይታ እዩ ወዶ ካብ ኩሉ ዓወትና በይንና ዝገበርናዮ ከም ደይኮነ እንድሕር ንእመን ኮይና ካብ ዓወትና ኣብ ዓወት ደሳግረና ኢየሱስ ክርስቶስ ምሳና እዩ ዘሎ እሱ እሙን እዩ ንቃሉ እሙን እዩ ሓደስ ክብሪ ኣምላኽ ጥራሕ ክንገሃስ ክንካፈል ናይቲ ክብሪ ኣምላኽ ክንካፈል ጥራሕ ንልብና ነዳልዋ ኣብቲ ክብሪ ኣምላኽ ክንኣቱ ናቱ ክብሪ ግን ከይንትንከፍ ነጠንቀቕ እግዚአብሔር ኣምላኽ ሰናይ ምክንያቱም ኣነ ኣምላኽ ምሳኻ እየ ዝበለ እግዚአብሔር ኣምላኽ ንዓይ ኣሚኑ ንዓኻትኩም ኣሚኑ ንሓደ ሰብ ኣሚኑ ይኮነን ነቲ ቃሉ ኣሚኑ እዩ ነቲ ቃሉ ኣሚኑ እቲ ዘለዓለማዊ ዝኾነ ቃሉ ቅድሚ ምስራት ዓለም ጀሚሩ ኣብ ሓሳቡ ዝነበረ እዚ ሰብ ሓደ እኳ ነፍሲ ክጠፍእ ስለ ዘይደሊ ናይ እግዚአብሔር ሓሳብ እሱ ፍቅሪ ስለ ዝኾነ 6 መዓልቲ ዝወሰደሉ ብቃሉ ዝሰርሑ ነገር ኩሉ ንመን ይሕልፍ ይቡ ንሰብ እዩ መዓይቱ ክንከውን ብሓጢያት ሰብ ምስ ወደቀ ግን እግዚአብሔር ኣምላኽ ዕሽሽ ኣይበለናን ሰብ ኮይኑ ክነሱስ ጎይታ ኢየሱስ ክርስቶስ ኣብዛ ምድሪ እዚኣ ሓጢያትና ፀይሩ ምስ ኣምላኽ ተዓሪቕና እዚ ጥራሕ ከይንርስዕ ኣብቲ ክብሪ ኣምላኽ ምህላው ንዓይ ንዓኻትኩምን ይኹን እግዚአብሔር ኣምላኽ ተዋጋይ እዩ ዝኾነ ነገር ኣብ ቅድሜና ይሃሉ ካብ ጎይታ ግን ዝበልጽ የለን ካብ እግዚአብሔር ዝበልጽ የለን እግዚአብሔር ይኽእል እዩ እግዚአብሔር ይኽእል እዩ ብብዙሕ ፈተና ክንሓልፍ ንኽእል ኢና ልዕሊ እቲ ፈተና ግን እግዚአብሔር ምሳና ኣሎ እዚ ጥራሕ ሎሚ ዘኪርና ክንከይድ ደሊ እግዚአብሔር ኣምላኽ ጀግና ካበለና ንሕና ጅግና ኢና ጅግንነትና ናተይ ኣይኮነን ሃገራቱም ኣይኮነን እቲ ጅግና ግን ምሳይ ስለ ደሎ እሱ ጅግና ኢኻ ካበለኒ እዋነ ብጎይታ ጅግና እዩ እዚ ጥራሕ ኣብ ልብና ሒዝና ንውፃእ እግዚአብሔር ኣምላኽ ዝተመስገነ ይኹን ርእስና ትሕትና ኣቢልና ንጸሊ ሃሌሉያ ሃሌሉያ نمسكنك على እግዚአብሔር አምላኽ
بهيوت تنبرنا السخايخة قويتا خموت منزعك كابت زلال ما يموت منزعك بهيوت نزل عالم مسخاخ النبر بودخا بإيسوس كريستوس موتن تنسائن بتصقى بأمنة راح كندحن زقبركا السخايخة نلبنا تنكفكا بقالكا اجزابير أبوي نابها خنمت بحاتياتنا خنأمن السخات دي تقبرنا انه ابزام موت زيا كلها ناخم نموت راح كيكون استزنايزل عالم موت دما ما اتنا يونرنا انا مساخه ايه انا مساخه ايه انا مساخه ايه زبلك قالكا اجزابير ابوي ابلبنا يتخل እግዚአብሔር አምላኽ መድኃኒ ስኻ ስለ ድኾን ካልና ነመስግነካ ኣለና በዛ ሰዓት እዚኣ እግዚአብሔር ኣቦዬ ንጎይታ ንኢየሱስ ክርስቶስ ደይፈለጠት ነብሲ ሓንቲ እኳ እግዚአብሔር ኣቦዬ ከይትህሉ ጽልይ ኣለኹ ሓደ ሰብ ክመውት ናህካ ፈቃድ ኣይኮነን እግዚአብሔር ኣምላኽ ኩሎም ሓጢኦም ክብሪ ኣምላኽ ሲኢኖም ኢልካ እግዚአብሔር ኣቦዬ ወሪድካ ኣብዚ ምድሪ እዚ ንዓይን ኣሕዋተይን ክትብጀው ኣብ መስቀል ደምካ ደፍሰስካ ጎይታ በዚ ሰዓት እዚ ቃልካ ህያው እዩ حجون تصوع على እግዚአብሔር አቦ حنت نفسي اندحر دحينا እግዚአብሔር አቦ ያብ ሰማያት መላእክት እልልሎም ክብር ህቡኻ ንሕና ድማ ኣብዚ ምድሪ ንሕጎስ እግዚአብሔር አቦ ደጊምና ንሕናውን ክብር ንበካ በዚ ሰዓት እዚ حنت نفسي ናብ መድሓን ትምጻእ حنت نفسي ናብ መድሓን ትምጻእ ጎይታ ሕጂውን تصوع አሉ እግዚአብሔር አምላኽ መንፈስ እዩ እቶም ድሰግድሉ በሐቅን በመንፈስን ሰግድሉ ታዋን ድማ ሕጂ አይልካ እግዚአብሔር አቦዬ እዚ ቃል እዚ ሰሚዕም እግዚአብሔር አምላኽ ናብ ንስሐ ሓንቲ ነብሲ ክትመጽእ ጽዋዕ ኣለኹ ንጎይታ ደይ ፈለጠት ነብሲ እንድሕር ሃልያ ኣብ ማእከልና ይኹን ብመስኮት ድርኢና ሰባት በዚ ሰዓት እዚ ተኣሚኖም ናብ ጎይታ ክመጹ እዚ ጸጋ እዚ ከይሓልፎም እግዚአብሔር አቦዬ ልቦም ክትክፍ ጽልይ ኣለኹ ናይ መድሓን ግዜ ሕጂ እዩ ንጎይታ ዘይፈለጥ ሓደ ሰብ እነሆ ኣነ ሓጢአተኛ እየ በደለኛ እየ ንሓጢአት ክሒደና ዓለም ክሒደና ባኻ ግን እግዚአብሔር አቦ ይመጽእ ኣለኹ ዝብል ነፍሲ ጎይታ ሕጂውን ዘርጊሑ ኢዱ ቅበላ እሞኒ በዚ ሰዓት እዚ ንቅድሚት ክትመጹ ጽዋዕ ኣለኹ ይዕድም ኣለኹ እግዚአብሔር ሰናዩ መሓሪዩ ምሕረቱ ድማ ንዘለዓለም እዩ ግን ንሕና ሓጢአትና ክንእመን ንዓለም ክንክሕድ ናብኹም ድመጻና እግዚአብሔር አቦ እነሆ ክንብሎ ደሊ ማራናታ ኢልና ንጽበየለና ጎይታ ትናይ መወዳእታ ተስፋና ኢየሱስ ተመሊሱ ክመጽዩ ዛ ሰዓት እዚኣ ኸይበጽሐት ነፍሳት ኩሎም ክድሕኑ ናይ ጎይታ ሓሳብ እሞ ናብዚ ሓሳብ ንዕድም ኣለኹ Thank you, Jesus. ተመስገን ኢየሱስ ክብርን ህበካለና ኢየሱስ ስለዚ ተበጀኻና ዋጋ ከፊልካ ስለዝድሓንካና ኣብ ቤትካ መገላገልቲ ክንከውን ስለደመረጽካና ስለዝሓረኻና ወእግዚአብሔር አምላኽ ክብር ምስጋና ንዓኻ ይኹን ክብሪ ይጉደልካ ጎይታ በአና ክበር በደቅኻ ክበር እግዚአብሔር አምላኽ ነመስግነካ ኣለና በመንፈስካ ስለተዛረብካና በመንፈስካ ስለዝደገፍካና ስለዝተንከፍካና ነመስግነካ ኣለና ክብሪ ሁሉ ንዓኻ ይኹን እግዚአብሔር አቦይ ቃልካ ህያው እግዚአብሔር አቦይ ነመስግነካ ክብሪ ንህበካ ኣለና እግዚአብሔር አምላኽ ይባርኽኩም ንበረኸት ኩኑ ኣብ ቤቱ ክሳብ ዛ ምድሪ እዚኣ ገዲፍኩም ኣትኸዱ ተተኺልኩም ንበሩ ንዘለዓለም ምስ ኢየሱስ ንረብረሉ ጊዜ ቀረባ እዩ ማራናታ እንዳበልና ንጽልይ ኣለና ጎይታ ስጋዕ ድምለስ ኣብ ቤቱ ተተኺልኩም ንእግዚአብሔር ከተገልግሉ ካለ ምኽንያት ከይፈጠርኩም ግን እግዚአብሔር አምላኽ ኣብ ክብርሁ ክእትወኩም ኣብ ትህላውነቱ ክእትወኩም ኣብ መዓልቲ ጸጋ ይብዛሓልኩም መንፈስ ቅዱስ ይብዛሓልኩም ቅብኣት መንፈስ ቅዱስ ይወሰኸኩም ኣገልገልቱ ክትኮኑ እግዚአብሔር ዘመረጸኩም ንክብሩ እሞኒ ኣብቲ ክብሪ አምላኽ እተው
እግዚአብሔር አምላክ ይባረክኩም ንበረኸት ኩኑ ወዲና ለና ክብረና አምላክ ይሁን